تقبل سكلامي وحاب سمك يخبر نزل عالم سمك يخبر باهيرك كبر مسوعتي انك تقبل سمك يخبر እግዚአብሔር ስምካ ይخبر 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 እግዚአብሔር ካበይ ከም ተልዓልና ንፈልጥ ጎይታ ካበይ ከም ዘልዓልካና ንፈልጥ ካበይ ከም ዘልዓልካና ንፈልጥ እንታይ ከም ዝነበርና ንፈልጥ ኣበይ ከም ዝነበርና ንፈልጥ ሎሚ ግን መስዋዕት ምስጋናና ነቕርበልካ ኣለና ሎሚ ግን መስዋዕት ዕልልታና ንዓኻ ነቕርብ ኣለና ንስኻ ስለዝግባእካ ጎይታ ነምልኸካ ኣለና ነኽብረካ ኣለና ኣምላኽና ክትበሃል ስለዘይሓፈርካ ጎይታና ክትበሃል ስለዘይሓፈርካ ባይ ክትገልገል ስለዘይሓፈርካ ባይ ክትፅዋዕ ድማ ስለዘይሓፈርካ ኢየሱስ ወዲ ኣምላኽ ስምካ ይخبر እግዚአብሔር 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 ኃይለይ መዝሙረይ እግዚአብሔር ኃይለይ መዝሙረይኒው ታንገረሎ ምን ጸላኢ እግዚአብሔር ኃይለይ መዝሙረይኒው እግዚአብሔር ኃይለይ መዝሙረይኒው አምላኽ ካበይ ኣሎ ኢሎም ዙርያ ይዝኸበቡ ኣቦ ከምዘይብለይ ነፍሰይ ዝኸዓቡ ኢዱ ረዲኣትኒ ነፍሰይ መስከበረት ሪእዮም ጸላተይ ክኽዶን ሕፍረት ሪእዮም ጸላተይ ክኽዶን ስለዚ እግዚአብሔር ኃይለይ መዝሙረይኒው እግዚአብሔር ኃይለይ መዝሙረይኒው ሃሌሉያ እግዚአብሔር ኃይልናይ ሃሌሉያ እግዚአብሔር መዝሙርናይ ሃሌሉያ እግዚአብሔር ይባረክ ሃሌሉያ ኢየሱስ ክርስቶስ ጎይታዩ እስኪ ሓደ ቃል ከንብብ እሞ ብኡ ድማ እግዚአብሔር ይመስገን ናአምላኽና ኾምዩ ሃሌሉያ ሎሚ እግዚአብሔር ይመስገን ትቃል እቲ ሂስትሪ ኩሉና ንፈልጦ ኢና ሃሌሉያ ማርቆስ 9:21 ፍቅድ 21 ግን ከንብቦ እግዚአብሔር ይመስገን ኢየሱስ ከአበለ ጠሚቱ ፈቲዩሞ ሓንቲ ጉድለት ሓንቲ ጎዲላትካ ኪድ ብዘሎ ሁሉ ሸጥካ እንደተኻታት ሃቦም በለ እግዚአብሔር ይመስገን እስከሎም ሁሉ ገዲፍና ንጎይታ ጥራይ ክንስዕቢና ኩሉና hna ገዲፍና እግዚአብሔር ይመስገን ኩሉና hna ኩሉ ንብረትና ኩሉ ትምክሕትና ንብሎ ኩሉ ነገርና ገዲፍና ሎሚ እግዚአብሔር ይመስገን ከምትናይ ትማለ ዘይኮነ ከምትናይ በቅት ትማለ ዘይኮነ በሐድሽ መንፈስ ሃሌሉያ በሐድሽ ኃይሊ እግዚአብሔር ይመስገን ሎሚ ስጋ እንደምን ክንወስድ ከለና በሐድሽ ነገር ተሲና ክንከይድ ሃሌሉያ በሐድሽ
بحدش منفس تسينا خنكيد كم تناي تمانو زي كونه زلنا زبله كله إذا تصادق سباي تصادق يزبل دبرتي كله جنا كشيت أيكلن يزبله لو مجنا نحنا كنقرفو نخلينا كنقرفونا أي نخلينا نبرو نجر كهلو النحواتي لو مي كل نجرنا كنقرفو هاليلويا كل نجرنا كنتنتنو هاليلويا كل نجرنا كندربيو هاليلويا هاليلويا أملاك كابيان لويلو زوريا يزق أبو خمسة بلي نفسي زغعبو يدور دياتني نفسي مسكبرت ريئي يوم طلعتي كغدن حفرت ريئي يوم طلعتي كغدن حفرت أملاك كابيان لويلم زوريايز خببو أبو خمسة بلي نفسي زغعبو إدور دياتني نفسي مسكبرت ريئي يوم طلعتي كغدن حفرت ريئي يوم طلعتي كغدن حفرت لومي أبكر من أزخون زبلة كراني السبر بيسوس كريستوس لومي محلاف زغلاننا زبلة السبر بيسوس كريستوس لومي ناتكات صدقي خنت مزخل كلنا زبلة خلو السبر بيسوس كريستوس إنه እግዚአብሔር ንስኻ ሓድሽ መንፈስ ሓድሽ ልቢ ሓድሽ ነገር ክትገብር ልማት ካይሞ እግዚአብሔር አምላኸይ ከምቲ ማለት ዘይኮነ በሓድሽ ነገር ከተጥላቅልቀና ሓድሽ ዓይን ክንተኽለልና እግዚአብሔር ሓድሽ ልቢ ክትገብረልና እግዚአብሔር ሓድሽ እግሪ ክትተኽለልና እግዚአብሔር አምላኸይ ንጽዋዓካ አሉና ነምልኸካ አሉና ነመስግነካ አሉና ነምልኸካ አሉና ነመስግነካ አሉና እግዚአብሔር ኃይለይ መዝሙረይ ነው መዝሙረይ ነው መዝሙረይ ነው እግዚአብሔር ኃይለይ መዝሙረይ ነው መዝሙረይ ነው መዝሙረይ ኢየሱስ ጎይታ አሜን እስከብዕልልታ እግዚአብሔር ይባርክ ኃይልኻ ዝኾነ እግዚአብሔር ትውክልትኻ ዝኾነ እግዚአብሔር ሃሌሉያ ሃሌሉያ ኢየሱስ
ሃሌሉያ
እግዚአብሔር አምላክ ባረክ ጌታ ስሙ ይባረክ ለማዓልትኻ እንደገና ዕድልና ስለዝኾነ ጌታኻ ስለዝገበረልና እቲ ናይ ቤተሰብ ምዃንና ምልክት ድራር ጌታ ብሓንሳብ ክንወስድና እዚ ጽላሎት እዩ ኣብ ሰማያት ሓደ መዓልቲ ግና እቲ ሊቀ ካህንና ኣብ ዘለዎ ቦታ ኢና ነዚ ስርዓት ዝንፍጽሞ ኣምላኽ ባረኽ ኣቡ ጸሊም የሎ ብጫ የሎ ቀይሕ የለ ኣምላኽ ባረኽ እቲ ብርሃን ዝኾነ ገንሸል ኣምላኽ ኢየሱስ ክርስቶስ ግና ኣለዎ እግዚአብሔር አምላክ ባረክ ስለዚህ ደስ ክብለና ይግባ አደኖ ክንምታይ ደስ ክምለኩም ድራር ጌታ ተሓስቡ ከለኹም ተኸብለ ዋጋ ከም ዘሎ ኢየሱስ ክርስቶስ ዝተጓዓዘ ጉዕዞ ዝተሰከመ ጾር زحمه حمام تساقيه سقاي زبله إلهي إلهي نيمسكال تاريخ هنا نذكر أملاح بارخ سلزي زي عدلنا نزع عدلهم ذكر زخالنا أملاح بارخ حواتنا نبزينا متأهم جون نبزينا متأ ميكيل الله هذا أوكي متأ نبزي إسحاق أمان تفصل منك
አምላክ ኢየሱስ አሉኒ ናይ ዘላለም ሕይወት ዝሃበኒ ሓጢአተይ ዝርሓቕ ገንሸል አምላክ ኢየሱስ አሉኒ My body, which is for you, and do this in remembrance of me. With Jesus Christos, with Hadalaleti, Tabisal Ale, Barihoha, the Mintahom, or Razalo Kalate, you, Lakum Kabu Sodubale, Kulana Kabumose. And after the supper, he picked up the wine and said, "This cup is the new covenant in my blood. Do this whenever you drink it in remembrance of me." Jesus Christos, نتسوع على إذا من تخون سوسلو نحدش كده دمي بلا لازم هذا كلها بحساب نوصل. ጌታ የተገበለና ተፈጸመ ቅያ እዚ ኢልና ክንገልጾ ዘይንኽእል ናይ ዘለዓለም ፍቕሪ ኣብ ውሽጥና ስለ ዝኣተወ ነመስግነካ ኣለና እግዚአብሔር አቦ ይጽልይ ያለሁ እዛ ሰዓት እዚያ ብዝተፈላለየ ምክንያት ብሓዘን ድዩ ብሕማም ድዩ ብቂም ድዩ ወዘተ ወዘተ ጌታ ንሕና ብዘይንፈልጦ ልቡ ተኣስረ ሓቡ ሓብት እግዚአብሔር አምላኬ ተፈትሑ በምክንያት ደምካ በምክንያት እነሆ ናትካ መቁራስ ኢየሱስ ክርስቶስ ነፃ ሆይኑ እና ተሰራሰረ ከማሰርቱ ክትወጽእ ይጽልያለሁ እግዚአብሔር አምላክ ጌታቤ ናይ ደምካ ኃይሊ በኢየሱስ ክርስቶስም አማኸል ህዝብና ይስራሕ አወለዱኻ ይስራሕ እግዚአብሔር አምላኬ አመንግስኻ እግዚአብሔር አምላኬ ብዙሓት ይማረኹ እግዚአብሔር አቦ እዚ ቦታውን ይጽበብ እትኻል ቤተክርስቲያናቱን ሁሉ ይጽበብ እግዚአብሔር አምላኬ ብዙሓት ናምድሓን ክመጹ እግዚአብሔር ጽልያለሁ ክብር ደምዋጋኻ ኢየሱስ ክርስቶስ ናይ ምዃኑ ነክሶ ከፍና እግዚአብሔር አምላኬ ክንውጅሲ ምስተዋዕልን ፍልጠትን ሃበና ስለዚህ ማዓልት እዚ መስገነካ ኣለሁ ስለ ሕዋቴን ሓቴን ይባርከካ ኣለሁ እግዚአብሔር አምላኬ ስለ ሕብረትና ይባርከካ ኣለሁ ተባረኽ ረድአና ከም ቃልካ ብሓደ ክንነብር በኢየሱስ ክርስቶስ ስም
Yeah, youngsters come forward and we'll pray for you, then we'll dismiss. Youngsters, come over here, okay? Wonderful. It's a beautiful morning. So delighted to see you all. Thank you for coming forward. All right? And we'll pray, okay? Father, thank you for these wonderful, wonderful children that you have. These wonderful children, and then gave it to us. And I pray today, Father, that you would guide them, lead them, protect them, keep them from all the evils of this world. I pray their health be always complete. Their brain, Father, becomes bright. They may see all the beautiful things of this world, and also their mind being healed so that they may know your Son, his depths, his height, his width. Father, that they may be conquered by his love. I pray that you really take care of them and keep them. Thank you for the blessings that you have given to us. Thank you for the children. We know that you love them, and we love them too, Father. They are the most precious gifts that are given to us. I pray that we would understand and keep them in love and protect them so that they would be your inheritance. In the name of Jesus, Amen. I bless you in the name of Jesus. You may go to your classes now, okay? Thank you. Jesus بزيكها
كبرتي زمك حلو هاتي عز العالم رسي نسخ عندي غاو يسوسي نزل عليه ستبرز حبتي زيتوارك علي هيوت نغرك بس خامت علي سلامي سلامي وحازقير كايو بسم برات قصلي فوز كايو بسم ناري خوانس فاكسي بدري فلي انت دلهوكا من بيعي قبرلي انت دلهوكا من بيعي قبرلي عيدلني غيرك كبابا عيدلني يكفليكا انت عيدون صبوق اللونيو يسوس بزيكا صبغي كبرتي زمك حلو هاتي عز العالم رسي نسخ عندي غاو يسوسي زمك عليهم سيتبرز حبتي كما غازبلي بالبيت زفرة كبرت أميرة كما صفابر مليو بعز بلغ انت وايو نزيت بجغايو بمحرت مرر نفسي بفتوتا بحريحات تقبل نزيت بجغايو بمحرت مرر نفسي بفتوتا بحريحات تقبل عيدلني غير كبابا عيدلني في بيكا انت عيدون صبوق اللونيو يسوس بزيكا صبغي كبرتي زمك حلو هاتي عز العالم رسي نسخ عندي غاو يسوسي نزل عليه سيتبرز حبتي زي ما غيري وأملاك كبري لبينا كده سناي كافزنتومر كباها سايفلين وأملاك كبري لبينا كده سناي كافزنتومر كباها سايفلين عيدلني غيرك كباها
يدلني كفلك أنت يصبوك اللوني يسوس بزيك صبغي كبرتي سمك حلو هابتي عز العالم ورسي نسغني هارو يسوسي نزل عليه سيتي برس حبتي ولو الكافي تفل سليم زي ملايكة
بفغرك عبيد حبك كمي مخانك بنزرق بيو كابز عالم إزمتك ويتاي بفغرك عبيد حبك كمي مخانك بنزرق بيو كابز عالم إزمتك ويتاي جسمي زكاة للبيت وينها نبا خمس تابو من الأقوام نسفرت كوها جسمي زكاة للبيت وينها بفغرق عبيد حبيك كمي مخانك بني سرقي بيو أبز عالم إزبيتك بفغرق عبيد حبك كمي مخانك بني سرقي بيو أبز عالم إزبيتك ويتاي دني مسعنكو كبتي قون غبتي قبيت كارقي بيو نحاكي عرفتي دني مسعنكو كبتي قون غبتي قبيت كارقي بيو نحاكي عرفتي بفرق عبيد حبيك كمي مخانك بني سرقي بيو كابز عالم إزبيتك ويتاي بفرق عبيد حبيك كمي مخانك بني سرقي بيو كابز عالم إزبيتك ويتاي بفرق عبيد كمي مخانك بني سرقي بيو كابز عالم إزبيتك ويتاي هاليلويا جون كله ملكي كله أملكه نتزقبون أملاكنا بحسب بيننا خنا مسكين هاليلويا
زخون عاقا انت فتيخايو وانت يلوكا نسيو زلوني زخون عاقا قنا قنا علوني مسكانا قنا قنا علوني تفتيخايو وانت يلوكا زلوني زخون عاها قنا قنا علوني مسكانا قنا قنا علوني مسكانا قنا قنا علوني مسكانا قنا قنا علوني مسكانا
زخونا آخا انتفتي خيو هو أنت إلوكا نسيو زلوني لومي زقربنا آخا انتفتي خيو أنت إلوكا نسيو زلوني زقربنا آخا انتفتي خيو أنت إلوكا لومي سيزلوني زخونا آخا اسكي زلنا عللتا زلنا عجبجبا زلنا مسقانا نتخلو زخيل እግዚአብሔር هاليلويا هاليلويا كبر لآب كبر لولد كبر لمنفس قدوس هاليلويا أبزلنا يوكوف كنبلينا أبقى الأملاخ نحلفينا قويتا يباركم نصلينا እግዚአብሔር ይመስገን ሰማያዊ እግዚአብሔር አምላክና ነመስግነክ ካሉና መንፈስ ቅዱስ አብዝ ጉባኤ ስለዘለኻ ክብርን ህበክ ካሉና በኢየሱስ ክርስቶስ ስም ካብ ዘላለም ክብርን ዓኻ ይኹን ነፍሰይን እግዚአብሔር መንፈሰይ ድማ በአምላክ ምድሓነ ይባሂብሎሎ ተብሂልሎ በኢየሱስ ክርስቶስ ክብርን ህበክ ካሉና ባዘብል መንፈስ ካምሳና ስለዝኾነ በኢየሱስ ክርስቶስ ዘስተምር ጽቡቕ መንፈስካ ምሳና ስለዘሎ نقال እግዚአብሔር ክንሰምዕ ዓይንትናን ኣእዛንናን ስለዝኸፈትካ ብሽም ኢየሱስ ክርስቶስ ንጽልለና 33 ሳሚት ክንፈሪ በጎይታ በኢየሱስ ክርስቶስ ስም አሜን እግዚአብሔር ይመስገን አሜን ቀንይኹም ካብ ቃል እግዚአብሔር ክንሪና አምላኽ ይመስገን ንሕርዳ ኸፊቶማ أب 19 قبر هواريات thank you كم زبل قال الله أملاك يمسكن أولوس حد جزء ناب حد ختمه خيدو ختمه خا إفسون زبال بوتا مالتيو زابير يمسكن أو عصر تقلت لك مزامورتي نيرم ويدما عصر تقلت بقوي تازخون سبات نيرم نزيم سبات زيوم مسرخبهم قدامي تحنت حطو حديثهم مالتي زابير يمسكن إذا حطوزي بتعمي أقدس حطوي كل جزء إذا قد سنة نجاري مالتي أملاخي مسكن سلزي باولوس مجمر تمعلتم سرغبهم إذا حطوزي حيتوم دايلوم كنا دم أبلوس أب كورنثوس نقوله باولوس بتل عليها جر حليفو أب إفسون مس حيالو دك مزامور تدم رخبة إلوم زيابيري مسكن مس أمانكم سي إلوم منفس قدس دو تقبلكم بلوم إلو زيابيري مسكن مخنياتو باولوس نمنتايو كوميلو حديثهم حدا بقويتا زخونه سب بمنفس قدس ناي قدن يزد اليوم بمنفس قدس ناي قدن كمالا لسالو مالتي እግዚአብሔር ይመስገን بزي منفس قدس ክርስትና አይኮነን ማለት እዩ ሃይማኖትን ክርስትናን ፍልልዩ እንታይ ተሓደ ክልቲዩ ሓደ ዓይነት ሪቹዋልስ ወይ ከዓ ሓደ ዓይነት ልምድታት ዝደጋገም ክነሱስ እቲ ሓደ ብመንፈስ እዩ ተሓደ ግና ብመንፈስ አይኮነን ማለት እዩ ካብ ልብ ይኮነን ጎይታ ሓንቲ ክራይቴሪያ ኣቕሚጡላ ነታ ሳምራዊት ሰበይቲ ንሳኻ እንታይ ኢልዋ ኣቦ ከም ዝበለ ሰገድቲ ዝደሊልዋ ብመንፈስ ብሓቂ እንድሕር ደኣ መንፈስ ዘይብሉ መንፈስ ቅዱስ እንድሕር ደኣ ዘይብሉ እዚ ክርስትና አይኮነን እዚ ኣቦ አይቅበሎን እዩ እዚ ስግደት እዚ ኣብ ኣቦ ዲስኳሊፋይድ ይልዋ እግዚአብሔር ይመስገን ስለዚህ መንፈስ ቅዱስ እዚ ግብረ ሐዋርያት በባዕሉ
ንምንታይ ግብረ ሐዋርያት ዌል ባይ ዘ ወይ ትግርኛ ጥራይ ግብረ ሐዋርያት ዝብል አክትስ እዮም ዝብሉ ሓቀይዶ እቲ አርእስቲ ሽም መጽሓፍ ድሓር ዝተዋሂቡ እምበር ደብዳቤ እንዲነሩ መንፈስ ቅዱስ ዝገበሮ ነገር እዩ ምክንያቱ ግብረ ሐዋርያት ምዕራፍ 1 ክጅምር ከሎ እንታይ ኢሉ ወቴዎፍሎስ ኢልዎ እቲ ኢየሱስ ክገብሮ ዝጀመረ ሕጂ ካጽሕፈልካ ኣለኹ ኢልዎ ሓቀይ ጀሚሩ ኢየሱስ እምበር ኣይወድአን ማለት እዩ ስለዚ እቲ ኢየሱስ ወይ ሉቃስ እንዲ ጽሒፎ ግብረ ሐዋርያት ሉቃስ እቲ መጽሓፍ ክጽሕፎ ከሎ ወይ ከዓ እቲ ደብዳቤ ክጽሕፎ ከሎ መጀመርታ ናይ ኢየሱስ ክርስቶስ ግብሪ ኢሉ ንቴዎፍሎስ ጽሒፉሉ ቴዎፍሎስ ሓደ ኣብ ናይ ሮማ መንግስቲ ክብር ዝበለ ስልጣን ዘለዎ ሰብ ነይሩ ይዝባል ካልኣይ ግዜ ከዓ ክጽሕፈሉ ከሎ ግብረ ሐዋርያት መቐጸልታ ከዓ እንታይ ኢልዎ እቲ ኢየሱስ ገብሮ ዝጀመረ ሕጂ ከዓ ዝቕጽሎ ዘሎ ጽሕፈልካ ኣለኹ ኢልዎ እግዚአብሔር ይመስገን ስለዚ መንፈስ ቅዱስ በኢየሱስ ክርስቶስ ወይ ድማ ኢየሱስ ክርስቶስ መንፈስ ቅዱስ ክገብሮ ዝቐጸለ ወይ ከዓ ዝቕጽሎ ዘሎ ስራሕ እዩ ግብረ ሐዋርያት እግዚአብሔር ይመስገን ስለዚ ጳውሎስ ዝኾነ ቅዱሳን መጀመርታ ምስ ረኸቦም ቀዳመይቲ ሕቶ ዝሓተቶም እንታይ መንፈስ ቅዱስ ተቀቢልኩም ዶ አምላክ ዝተመስገነ ይኹን ምክንያቱ መንፈስ ቅዱስ ንክርስትና ዝገብሮ ንሱ እዩ አምላክ ይመስገን መንፈስ ቅዱስ ዘይብሉ ነገር ወልሓንቲ ይኮነን ማለት እዩ ሃይማኖት ጥራይ ዝኸውን እግዚአብሔር መንፈሱ ስለዝሃበና ክብር ንዑ ይኹን አምላክ ዝተመስገነ ይኹን ስለዚ እዩ እዛ ሕቶ እዚኣ ሓቲትዎም ምስ ኣመንኩም መንፈስ ቅዱስ ዶ ተቀቢልኩም ኢልዎም ካልአይቲ ሕቶ ሓይትዎም ምሳቶም ከኣይፋልናን መንፈስ ቅዱስ ከም ዘለኩ ኣይሰማዕናን ኢሎም መለሱሉ ንሱ ከዓ በየናይ ጥምቀት ዳእ ተጠመቕኩም ኢልዎም ባይ ዘ ወይ መንፈስ ቅዱስ የብሎምን ማለት ኣይኮነን ግን መንፈስ ቅዱስ ኣይፈልጥዎን እዮም ነይሮም ማለት እዩ ምክንያቱ ኤፌሶን ምዕራፍ 1 ቁፅሪ 13 ከም ብለና ናይ ምድሓንኩም ወንጌል ምስ ሰማዕኩም ኢሉ ብናይ ተስፋ መንፈስ ቅዱስ እንታይ ጌርኩም ኢኹም ተሓቲምኩም ኢሉ ስለዚ መንፈስ ቅዱስ ኣለዎም ዕርቡን ርስቶም ወይ ከዓኒ እግዚአብሔር ድሓርነት ርስት ከም ዝቦም ዕርቡን ኣቐሚጡሎም ብመንፈስ ቅዱስ ግን ኣይተጠመቁን ነይሮም ወይ ድማ ኣይጥሓሉን ነይሮም ምጥማቕ እንታይ ማለት እዩ ምጥሓል ወይ ከዓ ምቕባር ኣብ ሓደ ነገር ኢመርስ ምዃን እዩ ኣብ ብሉይ ኪዳን ምጥማቕ ዝብል ቃል የለን ግን ኣብ 10 ቀዳማይ ቆሮንቶስ ምዕራፍ 10 ግን ጳውሎስ ከምዚ ኢልዎም ኣቦታትና ኢልዎም ባሕሪ ኤርትራ ምስ ተሳገሩስ ናብ ሙሴ እንታይ ገይሮም ኢልዎም ተጠሚቖም ኢሉ ጥምቀት ዝብል ደይ ኣሎ ከሎሲ እንታይ ማለት እዩ ሕጂ ምጥማቕ ዝብል ቃል እንታይ ማለት እዩ ካብ ሓደ ነገርሲ ወፂኻ ናብ ሓደ ነገር ሙሉእ ብምሉእ ምእታው ማለት እዩ ስለዚ ካብ ግብጽ ይወፅዮም ካብቲ ናይ ግብጽ መገዲ ወፅዮም ናብ ናይ ሙሴ መገዲ ኣትዮም ሙሉእ ኣትዮም ማለት እዩ ምክንያቱ እቲ ዝኽልክሎም ዝነበረ ወይ ከዓ እቲ ንድሕሪት ክምለሱ ክሓስብሉ ዝኽእሉ ገለ ተኽእሎታት ወይ ድማ ገለ እንተታት ብባሕሪ ኤርትራ ገይሩ ቆሪፅዎ ማለት እዩ ስለዚ ናብ ሙሴ ተጠሚቖም ምጥማቕ ማለት ኣብ ሓደ ነገር ሙሉእ ብምሉእ ምእታው ማለት እዩ ካልኣይቲ ኣብ ያዕቆብ ይቕሬታ ጴጥሮስ ከምኡ ኢሉ ጠቂሱ ኣሎ ኖሲ ኢሉ ምስ ሻምናይ ርእሱሲ እንታይ ገይሩ ኢሉ በታ ባሕሪ በታ መርከብ ገይሩ ሲድሒን ኢሉ እዚ ከዓ ብተምሳሉ ማለት በቲ ጥምቀት የድሕነና ኣሎ ኢሉ ሕጂ ምጥማቕ ማለት ኣብ ሓደ ነገር ሙሉእ ብምሉእ ምእታው ማለት እዩ ስለዚ እዚ ሕቶ እዚ ሓቶም ኣሎ ጳውሎስ ብመንፈስ ቅዱስ ተጠሚቕኩም ዶ ዝብለኩም ዘለኹ ኢልዎም እግዚአብሔር ዝተመስገነ ይኹን እሶም ከዓ እንታይ ኢሎሞ ኣይንፈልጥኒና ኣይፋልናን ኢሎሞ በሉ በየናይ ዳ ተጠሚቕኩም ብናይ ዮሃንስ ከዓ ናይ ካልእ ዓይነት ጥምቀት እዩ ነይሩ ኣብቲ ግዜ ዝተረፈ ማለት እዩ ስለዚ መንፈስ ቅዱስ ክቕበሉ ከም ዘለዎም ይምህሮም ማለት እዩ እግዚአብሔር ይመስገን ስለዚ መንፈስ ቅዱስ እንታይ እዩ ኣገዳሲ እዩ መንፈስ ቅዱስ እንታይ እዩ ንክርስትና ክገብሮ ዝኽእል መንፈስ ቅዱስ ጥራይ እዩ ማለት እዩ እግዚአብሔር ይመስገን ኣይወፀትሎም እንዚያ ሲቤም ነይረ ስላይድ ግን ኣብ ቀዳማይ ቆሮንቶስ 12:1 ተንጥቕሲ ኦኬ በመንፈስ ምዕባይ ትብል ያ ታርእስቲ ማለት እዩ እግዚአብሔር ይመስገን በመንፈስ ምዕባይ ብክልተ መገዲ መጽሓፍ ቅዱስ ይገልጾ ማለት እዩ ወይ ከዓ ተቀዳማይ ብቁጽሪ ዓብዮም ነይሮም ደቂ መዛሙርት ሓቂ 5000 ድሓር 8000 ማለት እዩ ኣብ ግብረ ሐዋርያት ግን እንታይ ኢሉ ከምኡ ድማ እታ ማሕበር ወይ ከዓ ከምኡ ከዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ ኢሉ እናተሃንጸት بفرات እግዚአብሔር እና ተማላለሰት በምርዳእ ወይ ከዓ በምርዳእ መንፈስ ቅዱስ እና ዓበየት ከደትሉ ኣብዚ ሉቃስ ሓደ መምዘን ገይሩ ማለት እዩ እሱ አንታዩ ቤተ ክርስቲያን ሲ ብቁጽረ ጥራይ ዘይኮነት ትውስኽ ፐርሰናሊ ወይ ከዓ ኢንዲቪጁዋል ወይ ነፍስ ወከፍ ብግል ዓብየሉ ዝግባእ ግን ምርዳእ ናይ መንፈስ ቅዱስ ወይ ከዓ ረድኤት ናይ መንፈስ ቅዱስ ክህልወሎ ማለት እዩ እቲ ምርዳእ ዝብል ኣብ ገሊዩ ምርዳእ ረድኤት ወይ ከዓ ኖሪሽመንት ይሎመሎ ብዝኾነ ግን ቃል በቃሉ እንታይ ማለት እዩ መንፈስ ቅዱስ ምሳኻ ብሕብረት ኩሉ ግዜ እንዳሃለወ መንፈሳዊ ነገር ክትዓቢ ከለኻ ማለት እዩ መንፈሳዊ ነገር ምስ መንፈሳዊ እናሰማማዕና ቃል ጥበብ ዝምህረሉ እምበር ቃል ሰብ ወይ ከዓ ዝምህረሉ ቃል ኣይኮናን
እንምህር ዘለና ኢሉ ኣሎ ኣብ ቃላይ ቆሮንጦስ ሓቀይ ስለዚ መንፈሳዊ ነገር ምስ መንፈሳዊ ከተሰማምዕ ዝሕግዘካ መንፈስ ቅዱስ እግዚአብሔር ይመስገን ነቲ መንፈሳዊ ነገር ከተስተውዕሎ ዝገብረካውን መንፈስ ቅዱስ አምላክ ዝተመስገነ ይኹን ስለዚ ኣብዚ ቦታ እዚ እንታይ ኢልዎም ኣሎ በመርዳእ መንፈስ ቅዱስ ኢልዎም ረዲኤት ናይ መንፈስ ቅዱስ ወይ ካን መንፈስ ቅዱስ እንዳተረዳእ ወቶታ ቤተ ክርስቲያን ክትዓቢ ጀሚራ ስለዚ እዚ ኣብቲ ካልኣይ ደረጃ ናይቲ ቤተ ክርስቲያን እዩ ኣብቲ መጀመርታ ግን ብቁፅሪ እዮም ዝውስኹ ነይሮም ካብ ሕጂ ንዮ ግን ኢልዎም መንፈስ ቅዱስ ማለት እዩ መንፈስ ቅዱስ ክርድኡሉ ዝኽእሉ ሓደ መገዲ ሂብዎም እግዚአብሔር ይመስገን ካለ ኣብ ዝቦታ እዚ ኣብ እንድሕሪና ኣብ 12 ቆሮንጦስ ቁፅሪ 1 ማለት እንታይ ኢልዎም ኣሎ ኣሕዋቴ ኢልዎም ብዛዕባት መንፈሳዊ ውህበት ትብላላታ ታ ውህበት ትብል የላን ዝገርመኩም ግን ኩሉ ሓደ እዩ ውህበት የለን እንታይ ዳ መንፈሳዊ ነገር ወይ ካት ስፒሪቹዋል ወርልድ እቲ መንፈሳዊ ዓለምሲ ደናቁርቱ ክትኮኑ ብዘይ ፍልጠት ክትኮኑ ዘይ ተማሃርኩም ክትኮኑ ኢንፎርምድ ዘይኮንኩም ክትኮኑ ኣይፈቱን ኢልዎም ሕጂ መንፈሳዊ ነገር ካልኣይ ደረጃ እዩ ማለት እዩ ሰብ ናብ ጎይታ ክመጽእ ይኽእል እዩ ግን ካኡ እንታይ ክውስኽ ኣለዎ ማለት እዩ ነቲ መንፈሳዊ ዓለም ክርድኦ ኣለዎ ማለት እዩ ክርስትና ምስ መጽኻ መንፈሳዊ ነገር ክትርዳእ ኣለካ ማለት እዩ ምስ መንፈስ ቅዱስ ክትዓቢ ኣለካ ማለት እዩ መንፈስ እግዚአብሔር ክዕብየካ ኣለዎ ወይ ከዓ ምስ መንፈስ ቅዱስ እንዳተመላለስካ ክትዓቢ ኣለካ ማለት እዩ እግዚአብሔር ይመስገን ኣብ መጽሓፍ ቅዱስ ሳሙኤል ዝበሃል ናይ ኣምላኽ ሰብ ኣሎ ሓቀይ ሳሙኤል ንእግዚአብሔር ከገልግል ከሎ እግዚአብሔር ንፍሉይ ዕዮ ደልይዎ ወይ ከዓ ፀዊዕዎ ድሓር ክዛረቦ ምስ ጀመረ እንታይ ነይሩ መን ይፅዋዕን ዘሎ ኢሉ ተስዩ ናብ ኤሊ ኸይድ ጀሚሩ ካልኣይቲ ስላይድ ገንጽለለይ ኤሊ እንታይ ኢልዎ ሽዑ ባሪኻ ይሰማዕ ኣሎ እሞ እንታይ ግበር ተዛረብ በሎ ኢልዎ ኤሊ ናይ እግዚአብሔር መገዲ ይፈልጥ እዩ ሳሙኤል ግን ናይ እግዚአብሔር መገዲ አይፈልጥኒ ግን ኤሊ እንድሕሪት ደመሊስ ወይ ከዓ ደስኪል እዩ ወይ ከዓ ዝሒሉ እዩ ነይሩ ግን እቲ መገዲ ናይ እግዚአብሔር ግን አይፈልጥ እዩ እግዚአብሔር ከመይ ከም ዝዛረብ ግን ተማሂሩ ነይሩ ማለት እዩ እርዳና ኣሎ ሕጂ ኣብዚ ደረጃ እዚ እንታይ ኢልዎ ባሪኻ ይሰማዕ ኣሎ እሞ ተዛረብ ኢልዎ እግዚአብሔር ይመስገን ስለዚ እንታይ ማለት እዩ መንፈስ እግዚአብሔር ምዕባይ ኣሎ ማለት እዩ ኣብቲ ግዜ እቲ ንእሽተይ ነይሩ ማለት እዩ ዓበየ ነይሩ ድሓር ግን እንዳዓበየ ክመጽእ ጀሚሩ ማለት እዩ ኣብቲ መጀመርታ ግን ከምዚ ዓይነት ነይሩ ማለት እዩ ኣምላኽ ይመስገን ካለ ኣጶሎስ ዝበሃል ናይ ኣምላኽ ሰብ ኣሎ ሓቀይ ብመንፈስ ሞይቁ ይብለና እንታይ ዝምጽእ ዘለኹ ብመንፈስ ምዕባይ በይኑ እዩ ማለት እዩ ክርስትና ኣብ ሓደ ቦታ ተኣኪብካ እትኸዶ ጉዕዞ ጥራይ ኣይኮነን እንታይ ዳኒ ፐርሰናሊ መንፈስ ቅዱስ እንታትገብር ኣለካ ክትላማመድ ኣለካ ማለት እዩ እግዚአብሔር ይመስገን ብመንፈስ ቅዱስ መምላእ ቋንቋታት ምጽላይ ጥራይውን ኣይኮነን ካብኡ ዝሓለፈ እዩ መንፈስ እግዚአብሔር ኩሉ ግዜ ክመርሓካ ኢሉ ኣምላኽ ይመስገን ንዕጽምትኻ ኸበርትዖ እግዚአብሔር ይመስገን 59 ኢሳያስ ከምኡ ኢሉ ኣሎ እንድሕር ደኣ ነፍቲ ኩሉ ዝኽእል መጺኻሲ እንታ ክገብረካ ኢሱ ኣብቲ ምድረ በዳ ኸማን ፍረ ክትፈሪ ክገብረካ ኢሉ ንመንፈስ እግዚአብሔር እንድሕር ደኣ ዝፈልጥዎ ኮይኖም ብዙሓት ቅዱሳን ኣብ መጽሓፍ ቅዱስን ኣብ ካልእ ቦታ እንትርእይዎም ኣብቲ ምድረ በዳ ዝበሃል ቦታ ይፈርዩ ነይሮም ማለት እዩ 18 ዘፍጥረት ይብለና ጥሜት ኮይኑ ኣብ ምድሪ ኸናን ድሓር ኩሉ ሰብ ናበይ ከይዱ ናብ ግብጽ በቲ ግዜቲ ኣሜሪካ ይነሩ ማለት እዩ ኩሉ ሰብ ናብ ግብጽ ኸይዱ ማለት እዩ እግዚአብሔር ግና ንያዕቆብ ኢሳቅ እንታይ ኢልዎ ኖ ኣብዚ ቦታ ዝጽናሕ ኢልዎ ስለዚ ሓደ ደረጃ ካብቲ ካልእ ህዝቢ እንታይ ነይሩ ማለት እዩ ፍልይ ዝበለ ነገር ፈሊጡ ነይሩ ማለት እዩ ናይ መንፈስ ቅዱስ ሓሳብ ይፈልጥ ነይሩ ማለት እዩ እግዚአብሔር ይመስገን ኣው ድማ ሚእቲ ከዕበት ከም ዝፈረየ ይነግረና ጆሴፈስ ዝበሃል ናይ ታሪክ ጸሓፍ እንታይ ኢልዎ ብምሉእ እቲ እኽሊ ነቶም ግብፃውያን ኣብቲ ዝነበሩ ወይ ከነኣናውያን ይቕሬታ እንዳሸጠ ድማ ኩሉ እቲ ወርቆም ድሓር እንታይ ገይርዎ ይብለና ሰብሲብዎ እዩ ወይ ከዓ ኣኪብዎ ንምንታይ እንድሕር ኢልና ንመንፈስ ቅዱስ ብፍሉይ ይፈልጦ ነይሩ ካብቲ ካልእ ሰብ ማለት እዩ ስለዚ ቃል ኣምላኽ እንታይ ኢሉ ኣብ ምድረ በዳ ከዓኒ ክትፈረ ዝገብረካ ንሱ እዩ ማለት እዩ እግዚአብሔር ይመስገን ስለዚ ኣገዳስነቱ ብጣዕሚ ዓብይ ማለት እዩ ስለዚ ጳውሎስ ፈርስ ደይ እንታይ ኢልዎ መንፈስ ቅዱስ ተቀቢልኩም ዳ ኣይተቀበልኩምን ጳውሎስ ኣብ ኩሉ መገዱ ኸይድ ከሎ ነቲ ብመንፈሰይ ዘገልግሎ ኣምላኽ ኢሉ ሓቀይ እቲ ዝግበር ኣክቲቪቲ ኣይኮነን እንታይ ዳኒ መንፈስ እግዚአብሔር እንታይ ይሰርሕ ደልሎ እንታይ ካገብራሎ እዩ ዘገድሶ ነይሩ ማለት እዩ እግዚአብሔር ይመስገን ስለዚ እቲ ኣክቲቪቲ ኣይኮነን ዝስሕቦ ነይሩ ኣክቲቪቲ ኣይገርምኒ ማለት እዩ እግዚአብሔር ይመስገን እስጢፋኖስ ዝበሃል ናይ ኣምላኽ ሰብ እንታይ ይብለና ጥበብን መንፈስ ቅዱስን ተመልአ ሰብ አይልዎ እንታይ ተመልአ ጥበብን መንፈስ ቅዱስን ካልካኒ እምነት ካይልዎ ኣሎ ብታሓደ ካኒ መንፈስን እምነትን ዝመልኦ ሰብ አይሉ መንፈስ ቅዱስ ብዝመልአካ መጠን እምነትካ ብኡ መጠን ይዝዓብ ማለት እዩ
أم حدش كيدان كل نجار بيسوع كريستوس تودي እግዚአብሔር ይመስገን حنت مقبلت مانكا ويك حنت مقبلت بيات تجنتها امنتي كله خاب قن مسرات علم توديخ نصو ويك جبرو خام مسرات علم توديخ نصوص نتوم زي امون غنا ناب عرفتم اياتون يميلو 4 عبرانيين مالتي معرف 4 انتايلو كم مسرات علم كله انتاي توديو جبرو توديو እግዚአብሔር ስንሰብ ዘድልዮ ዘበለ ሁሉ ካብ ቅን مسرات علم ጀሚሩ እንታይ ገይር ወይ ወዲ ወይ ግን ቶም ዘአሞኑ እዮም ናብ ትዕረፍቱ ዘአቱ ቶም ዘአሞኑ ግን አያቱን እዮም ግብሩ ካብ مسرات علم ተወዲኹ ነሱ ቶም ዘአሞኑ አያቱን እዮም ቶም ዘአሞኑ ግና ናብ ዕረፍቱ ንሕና ግና ሓንቲ ዕረፍት ሰንበት ተሪፋትልና ላይሉ ናይ እግዚአብሔር ቃል እግዚአብሔር ይመስገን ስለዚ እግዚአብሔር በመንፈስ ቅዱስ ገይሩ ዕረፍቲ ኣብ ሓድሽ ኪዳን አዳልዩ ኢየሱስ ክርስቶስ እንታይሉ አነንተ ኸድኩ እንታይ ገብር ኢሉ ይሸኩም ኢሉ ፓራክሊዮ ወይ ካኒ ዘጸናንዕ ክመጽ ኢሉ زمهر كمتصيلو كل جزء بزعبها زطابق كمتصيلو كل جزء زبرتعك كمتصيل سالسيت سلايد كمتصيل مالتيلو እግዚአብሔር ይመስገን ብዙ ጊዜ ተሞክሮናይ ሐዋርያት ወይካ ተሞክሮናይ ቅዱሳን ኣብ ሓደ ነገር ይጥቅለል ወይካ ከመገሮም አትዮም ወይ ከመገሮም ናፍትናይ መንፈስ ቅዱስ ምን ልምማድ አትዮም ወይካ ናፍትኩም አይነት ህይወት አትዮም ኣብዚ ግብረ ሐዋርያት 10:3 ድሕር ኢና እንታይ ትብለና ዚያቶም ንእግዚአብሔር ከገልግሉን ክጾሙን ከለው ኸአ መንፈስ ቅዱስ ባርናባስን ሳውልን ንትጽዋዕኩም ዕዮፍ ለይለ ይበሎም ይለና as they worship in spirit ሕጂ ዞም ሰባት እዚኦም ንኣምላኽ ይገልግሉ ነይሮም እንታይ ዓይነት ኣገልግሎት እዮም ዘገልግሉ ነይሮም ዋላ ሓንቲ ጾምን ጸሎትን ገይሮም ኣብ ገዛ ኮይኖም ተዓጽዮም ንእግዚአብሔር የምልኹ ቃል ኣምላኽ ግን ንዝሪከርድ እንታይ ኢልዎ ኣሎ እንዳገልገሉ ኢልዎም አገልግሎት እንድሕር ተዋሂብካ ጾም ጸሎት ናብ ገዛ ወሰድ እግዚአብሔር ይመስገን ምክንያቱ እንታይ ይብለና ኣሎ ጻዓበየ ምዃኑ ከማ እንታይ ይብለና ብድሕሪ እንታይ ኢሉ ብድሕሪ እዚ መንፈስ ቅዱስ ኢልዎም ክዛረቦም ጀሚሩ ማለት እዩ እዚ ስቴፕ ኣሎ ኣብቲ ድሕሪያ ዘላ ክንሪአና ግን እንታይ ኢሉ ንእግዚአብሔር የገልግሉን ይጾሙን ነይሮም ንእግዚአብሔር እንታይ ገብሩ ነይሮም as they worship ይዝብለና እንዳምልኽዎ ከለው ምክንያቱ ክጾሙ ከለው ንእግዚአብሔር ክደልዩ ከለው ገጽ ኣምላኽ ክደልዩ ከለው ኣብትናይት መንፈስ ቅዱስ ህላውነት እንዳኣተው ኸይዶም እንዳኣተው ኸይዶም ደረጃታት ኣለዎ ድሓር መንፈስ ቅዱስ እንታይ ኢልዎም ነቲ ኣነ ዝፅዋዕኮ ዕዮም እንታይ ግበሩ ለይልዎም ሕጂ እግዚአብሔር ምኽሩ ኣምንታይ ዝገልጽ ኣብ ህላውነቱ ዝገልጽ መዝሙር 22 ከምዚ ኢሉ እግዚአብሔር ኣብ ማህሌት እስራኤል እንታይ ገብር ኢሉ ማህሌት ማለት እንታይ ማለት እዩ ምስጋናታት ወይ ከዓ መዝሙራት ማለት እዩ ምህላይ ትልሂት ምሽ ዝበሃል ኣሎ songs መሃሌ ዝብል መጽሐፍ ሶንግ ኦፍ ሶንግስ ይዝባል ስለስታይ ማለት እዩ ኣብ መዝሙር ኣብ ተኣምልኾ ኣብ ናይ እግዚአብሔር ምምላኽ ኮን ከሎ መንፈስ እግዚአብሔር ኣውሎ እግዚአብሔር ይመስገን ጎይታ መንፈስ ኢሉ ኣፍቲ እቲ መንፈስ ጎይታ ዝኾነሉ ቦታ ይዝብል ኣኡ ስለዚህ መንፈስ ቅዱስ ጎይታ ኮን ከሎ እግዚአብሔር ጎይታ ኮን ከሎ ኣኡ ህላውነቱ ይገልጽ ማለት እዩ እግዚአብሔር ኩሉ ቦታ ዝርከብ እዩ ኦምኒ ፕሬዘንት እዩ ሓቀይ ግን ክብሩ ግን ኣብ ኩሉ ቦታ የለን ንአንጢጳስ ዝቀተልዎ ማዓልቲ ኣበይ ለኻ ኢልዎን ጴርጋሞም ኣብቲ ሰይጣን ዝፋኑ ዝተኸለሉ ቦታ ኢሉ እንታይ ማለት እዩ ክፉእ ዝበሃል ብብዝሒ ዝግበረሉ ቦታ እንታይ ማለት እዩ ሰይጣን ዝፋኑ ዝተኸለሉ ቦታ ወይ ከዓ ሰይጣን ዘለዎ ቦታ እዩ ተባሂሉ እግዚአብሔር ኣሎ ይኽንብል ኮልና እንታይ ማለት እዩ ናይ እግዚአብሔር ክብር ኣሎ ማለት እዩ እግዚአብሔር ይመስገን ስለዚ እግዚአብሔር ኣብ ኩሉ ቦታ ክነሱ ኣብቲ ዝምለኸሉ ቦታ ግና ዝያዳ ኮንሰንትሬት ይገብር ኣው ኣዝዩ ይዓዝዝ ማለት እዩ ስለዚ ዞም ሰባት እዚኦም ከምልኽዎ ጀሚሮም ንእግዚአብሔር ጳውሎስ ክሳዕ እዚ ቦታ እዚ ምንም ኣይነበረን ዝገርመኩም 13 ግብረ ሐዋርያት ክሳብ ዝበጽሕ ምንም ዋላ ሓንቲ ኣይነበረን የገልግል ነይሩ ኣብ ደማስቆስ ነይሩ ኣብቲ ነይሩ ግን ክሳዕ ኣብዚ ቦታ እዚ ግን መንፈስ ቅዱስ እንታይ ገብሮ ጀሚሩ ሓሳቡ ክገልጸሉ ጀሚሩ ምናልባት ጳውሎስ ኣብ ብዙሕ ቦታ የገልግል ድሓር ግን ደኺሙ ኣብዚ ቦታ እዚ ግን በቃ ናብ ጸሎትን ፎከስ ዝገበረ ኮይኑ ይስማዓኒ ስለዚ ኣብዚ ቦታ እዚ ግን ሓደ ሶሉሽን ረኺቡ እግዚአብሔር ይመስገን 16 ግብረ ሐዋርያት ጳውሎስን ሲላስን ምስተኣስሩ ጳውሎስ ጽቡቕ ገይሮታ መገዲ ፈልጣይ ማለት እዩ ካብዚ ስቃይ ካብዚ ፔን ክትወጽእ እንትኾንካ እንታይ ክትገብር ኣለካ ኢሉ ንእግዚአብሔር ከተምልኽ ኣለካ ኢሉ ሓሲቡ ማለት እዩ እግዚአብሔር ይመስገን ስለዚ ናይ እግዚአብሔር ምኽሪ ኣብ ምንታይ ዘሎ ኣብ ኣምልኾ እዩ ዘሎ ኣብቲ ምስ እግዚአብሔር ሕብረት ምግባር እዩ ዘሎ ኣብቲ ምምስጋን እዩ ዘሎ ማለት እዩ ብማህሌት እስራኤል እዩ እግዚአብሔር ዝነብር ወይ ከዓ ኣብ ማህሌት እስራኤል እዩ ዝነብር ኣብቲ እግዚአብሔር ዝኸብረሉ ቦታ ናብኡ እዩ ሓይሉ ዝገልጽ እግዚአብሔር ዝተመስገነ ይኹን ስለዚ ንመንፈስ ቅዱስ ከመይ ገይረ ዝላማመዶ ከመይ ገይረ ዝፈልጦ እንትብል ተኾንካ ንእግዚአብሔር ምምላኽ ንእግዚአብሔር ምምስጋን ክትጅምር ከለኻ ንሱ
ጳራቅልዮ ማለታይ ማለት ይመርህ ንሱ እንታይ ይገብር አበይናም ኮሎ መሮሐም ይልና ናይ እግዚአብሔር ቃል ሐቀይ አበይናኻ እግዚአብሔር ዝመርህ ማለት ሙሴ እግዚአብሔር መርህነት ይቀበል ነይሩ እስራኤል 6 ሚሊዮን ዩሮ ይባሉት ግዜቲ ምስቶም ባሮት በሙሉኦም ዚኦም ካንታም ነይሮም ሰዓብቲኦም ነይሮም መሪሕነት ናይ እግዚአብሔር ሁሱን ስለዝነበረ አይኮነን ግን ቃል አምላክ ከምዚ ኢሉ መዝጊቡ ኣሎ ግብርታቱ ንእስራኤል ኢሉ መገዱኻኒ ሙሴ ኢሉ ስለዚህ ሙሴ ኩሉ ግዜ ኣብቲ ሳንክቹዋሪ ወይ ካኒ ኣብቲ እንታይ ዝባል ኣብቲ ቤት መቅደስ ወይ ካ ኣብቲ ማሕደር ቦታ ኣዊ ዝነብር ነይሩ ኣው ኩሉ ግዜ ስለዝነብር ነበረ እንታይ ናይ እግዚአብሔር ምኽሪ ይፈልጥ ነይሩ ማለት እዩ ኢያሱ ኣያቱን ነይሩ ኣው ግን ኣብቲ ከባቢ ኮይኑ እንታይ ይገብር ነይሩ ኩሉ ግዜ ዕግሽግሽ ይብል ነይሩ ድሕር ዝተናውሐ ግዜ ግን እንታይ ገይርዎ መንፈስ እግዚአብሔር ንዕውን ረኺብዎ ድሓር ሰክሰስፉል ወይ ድማ ዕውት መራሒ ኮይኑ ማለት እዩ ሓንቲ ቃልካ ይብዎ ተጠንቅቕካ ነቲ ቃሉ ስማዕ ኢልዎ ስለዚ እንታይ ይኽብል ደሊ መንፈስ እግዚአብሔር ኩሉ ግዜ ኣብ እንታይ ዝርከብ ኣብቲ ዝምለኸሉ ቦታ እዩ ዘሎ ኣው ምኽሩ ዝገልጽ ኣው ሓሳቡ ዝገልጽ ኣብ ካል ቦታ የለን ንሱ ምልአቱ ኣብ ምንታይ ኢሉ 21 ኤፌሶን 1 ኣብ ማሕበሩ እዩ ባገሩ ኻን ዓለም እንታይ ይገብር ኢሉ ይመልእ ኢሉ እግዚአብሔር መምልእ ቦታ ኣብ ዓለም በሓንቲ መገድ ጥራይ ዘላቶ በማሕበሩ ማለት እዩ ምክንያቱ ኣብ ማሕበሩ እዩ ዘሎ ናቱ መንፈስ ማለት እግዚአብሔር ይመስገን ማሕበሩ እንድሕርዳ ዘይነቂሓ ከማን ካውን ክወጻእ ይክእል እዩ እንታይ ይኽብል ደልየ እግዚአብሔር ኩሉ ግዜ ኣብቲ ዝኸብረሉ ቦታ ኣብኡ እዩ ዘሎ እግዚአብሔር ይመስገን መዝሙር 95 ብዛዕባ ዝጽቡቕ ገይሩ ይነግረና ማለት እዩ እቲ አራብዒቲ ደላ ስላይድ ተገንጽይካ መዝሙር 95 ናይ እግዚአብሔር መንፈስ ከመይ ገይሩ እዩ ዝሰርሕ ከመይ ገይሩ እዩ ዘምልኽ ከመይ ገይርካ እንዳምልኽ ከም ዝሰርሕ ጽቡቕ ገይሩ ኣው ይገልጸልና እዩ ከምዚ ይብለና ማለት እዩ ቁጥሪ 1 እንታይ ኢሉ ንዑ ንእግዚአብሔር እንታይ ንግበር ኢሉ ብሓጎስ ንዘምረሉ ነቲ ኸውሒ ምድሓና ኸኣኒ እልል ንበለሉ ኢሉ እግዚአብሔር ይመስገን ስለዚ ብምንታይ መዝሙር ባይዘወይ ኢትስ ኤ ቱል መሳርሒ እዩ ናብ ኣምላኽ መቅረብ ማለት እዩ ስለዚ ዘመርካ ናብ ኣምላኽ ቀሪብካ ኣይስምዕን እዩ ሓቀይ መዝሙር ግን እንታይ መሳርሒ እዩ ንእግዚአብሔር ተቀርበሉ መሳርሒ በመዝሙርን ምስጋናን መንፈሳዊ ቅኔን ኢሉ መንፈሳዊ ቅኔን መዝሙርን ምስጋናን አድቫንቴጅ ወሲዶም ካው ኣብ ጥቅሞ ማውዒሎም ጳውሎስን ሲላስን ናፍቲ ቤት ማእሰርቲ ይዝምሩ እዚ ደረጃታት ዝሎ ማለት እዩ ምስዘመሩ ድሓር እንታይ ገይሮም እቲ ናይ እግዚአብሔር ግብሪ እቲ ናይ እግዚአብሔር ጽቡቕ ነገር ኣብ ህይወቶም ዝገበረሎም ክርዳኣሎም ጀሚሩ ብሬን ዋሽድ ይኾኑ ነይሮም ማለት እዩ ጸላእ ዝደርበሎም ጸላእ ኩሉ ግዜ ክርዳድ ይዘርእ ክፉ ሓሳብ ይዘርእ ማለት እዩ እቲ ካብ ኣምላኽ ዘይረኸብካዮ ወይ ከዓ ረኺብካዮ ክነስኻ ብምኽንያት ቃል ኣምላኽ ጽዑ ጌርካ ዘይምርዳእካ ካብ ኣምላኽ ዘይረኸብካዮ ዘበለኑ ጎኑ ጎንዳ ሰንደወ እንታይ ይገብረካ ሓዘን ይዝመልኣካ ማለት እዩ ወይ ከዓ ይደቑሰካ እዩ ንሕዙናት ጽዮን ሲ እንታይ ክገብረሎም ኢሉ እግዚአብሔር ብዘይ ተሓጎስ ኢሉ ሕዙናት ጽዮን ማለት እዩ ሕዙን ማለት ኣብ መጽሓፍ ቅዱስ እቲ እግዚአብሔር ዝገበረሉ ነገር ዘይተረድእ ወይ ከዓ ዘይፈልጥ ማለት እዩ ኣምላኽ ዝገበረሉ ነገር ዘይተረድእ ማለት እዩ ኢሳያስ ምዕራፍ 4 ከም ኢሉ ንህዝበይ እንታይ ግበሩ ኢሉ ኣጽናንዑ ንህዝበይ ኣጽናንዑ ንኢየሩሳሌም ሓጢኣታ ከም ተሓድገላ ካብ እግዚአብሔር ከኣኒ ካዕበት ከም ዝረኸበት ወይ ከዓ ከም ዝተቐጽዐት ወዲያ ምኽና መቕጽዕታ ንገርዋ ካብ ሕጂ እንታይ ግበርዋ ኣልዎም ምክንያቱ ኣብ ዝተጸናንዐ ልቢ እዩ እግዚአብሔር ሰርሕ ነቲ ዝተጸናንዐ ልቢ እዩ እግዚአብሔር ዘደንቆ ነገር ወይ ከኣኒ ጎይታ ዘደንቆ ነገር እንታይ ቶም ዝኣመኑ እዩ ኣደኒቆሞ ዘደንቆ ካልኦት ከዓ ዘይኣመኑኻ ብጣዕሚ ዝገርም ኣብ ኣምላኽ መምዘኒ የለን ኣብ ኣምላኽ እንታይ ዘሎ እምነት ጥራይ መምዘኒ እግዚአብሔር ገጽ ሰብሪ ኣይዳሉን ኢሉ ኣመና ስለ ዝተወጻዕካ ኣመና ጽቡቕ ነገር ገብረልካ ኢሉ ኣይኮነ ዝደናገጽ ኣመና ቃል እግዚአብሔር ተዝፈልጥ ኣመና ዝገበር ኩሉ ተዝፈልጥ ይዝብል እግዚአብሔር ይመስገን ስለዚ መዝሙር 95 ከምኡ ኢሉ ይጅምር ማለት እዩ ንዑ ንእግዚአብሔር ብሓጎስ ንዘምረሉ ንኣምላኽ ምድሓና ኸኣኒ እልል ንበለሉ ኣብዚ ቦታ እዚ ምናልባት ኣይተጸናንዑን ክኾኑ ይኽእሉ ግን እዚ መዝሙር እዚ ግን ኣጸናኒዕዎም ወይ ከዓ በዚ መዝሙር እዚ ይጸናንዑ ማለት እዩ መዝሙርን ውዳሴን ከዓ ብድሕሪኡ ኸኣኒ ምስጋና ወይ ከዓ ውዳሴ ብዛዕባት እግዚአብሔር ዝገበረሎም ክዝክሩ ጀሚሮም ማለት እዩ ብምስጋና ኣብ ቅድሚኡ ንብጻሕ መዝሙር እልል ንበለሉ እግዚአብሔር ዓብ ኣምላኽ ኢሉ እቲ ናይ እግዚአብሔር ዕቤት ሽዑ ጎሊሑ ክረኣዮም ጀሚሮም ንእግዚአብሔር ከተመስግን ከለኻ እግዚአብሔር ዓብ ምዃኑ ካልኦት ኩሎም ከዓ ንኣሽቲ ምዃኑ እንዳተረዳእካ እዩ ዝመጽእ ማለት እዩ እግዚአብሔር ይመስገን ድሕር ደኣ ኮምፕሌን ጌርካ ኣብ ጉረምሪምካ ግን ከምቲ ቶም ዘጉረምረሙ ኢሉ እቲ መብረስኻ እንታይ ዝገበሮም ኢሉ ዘጥፍኦም ኢሉ
حقيقة نمنتاي مساو غرومو እግዚአብሔር የለን እግዚአብሔር ከጥፎ ሚል ይኮነ ተመብረሲ ይዝብል እግዚአብሔር አይኮነ ናጥፊዎም ግን እንድሕርዳ ኮምፕሌን ጎብር ጀሚሮ እግዚአብሔር አፍት ኮምፕሌን ቦታ የለን እሊ ይዝብል ማለት እዩ ዓሰርተ ቆሮንት ግብረ ሐዋርያት ምዕራፍ 10 ቁጥር 28 ከምዚ ኢሉ መንፈስ ቅዱስ ካኒ ነቶም ዝዝዎ ዝሃቦ መንፈስ ቅዱስ ካ ይብል ሓቀይ እቶም ዝተኣዘዝዎ ዘበሉ ወይ ከዓ ምእዛዝ ማለት እትናቱ ምኽሪ ዝቕበሉ ወይ ከዓ እትናቱ ሓሳብ ዝቕበሉ በቲ ሱ ጋይድ ዝገብሮም ዘሎ ዝመላለሱ እንድሕር ኮይኖም መንፈስ ቅዱስ ኩሉ ግዜ ይበዝሓሎም ማለት እዩ ጎይታ ክሊርሊ ገሊጽዎ ልክዕ ከም ጳውሎስ ቀዳማይ ዝሓተቶ ኣብ ዮሐንስ ከምኡ ኢሉ ኣሎ በታ ቀዳመይቲ መዓልቲ ድማ ከምዚ ኢሉ ጨደረ ኢሉ ዓው ኢሉ ሂ ክራይድ ይዝብል ዓው ኢሉ ተዛሪቡ ዝፀመአ እንተሎ ናበይ ይምፃ ኢሉ ናባይ ይምፃ ኢሉ እግዚአብሔር ይመስገን መቕድሖ ከማን ዝበሃልሲ ሊሚት የብሉን ማለት እዩ ብዝፀማእከያ መጠን ክትቅበሎ ትኽእል كل جزء available زخنة 24/7 ناي እግዚአብሔር መንፈስ كل جزء له أملاك يمسكن زمان تلونا بايم سائلو كابيز وردي له شعب لعلي كون الزموت زي نتوم منفس قدس تقبلوا يزو زاربهم زلوا انتي ما خاب كبدو دمايلو انتي يزو حزيلو رباطات ما هيوت يزو حزيلو እግዚአብሔር يمسكن زمايت كوميلا كان اي جزء خيصمس منفسو انتي يريلا ستي الى حقيدو መንፈስ እግዚአብሔር ክሰትም ሲጀመርካ خلای ጊዜ አይጽመን ይኻ ማለት እዩ ከም ኢልዋ ጎይታ ነታ ሳምራዊት ሰበይቲ መቅድሕ የብልካ እንዲሁ ምስ በለቶስ አይተረዳእትክን ማለት ይልዋ እዝሃብን ዝብለክ ዘሎ ማን ምዃን ተትፈልጥስ ክግዳም ለመንኪዮ ይልዋ እግዚአብሔር ይመስገን ሲሒታታ ድሓር ግን ተረዲዋ አምላክ ይመስገን ስለዚ ካብዚ መንፈስ እዚ ክሰትም ሲጀመርካ ነገራት ናሽትዮም ማለት እዩ እግዚአብሔር ግን عب أملاقي እግዚአብሔር ይመስገን معمق مدري أب إيدو يلو مبرخ آخران كأناتيو نعو فجميلنا نسجد أب كرم እግዚአብሔር ፈጣሪና خاني نمبركخ worship آتي مالتيو أب أملخ آتيو نسجد مالت سجدتن أملخون حجي انتايو أبتي منفس እግዚአብሔር أنا حكالو متن جزء بسوسات كالو حبرت بزجبر كيا مالتي እግዚአብሔር ይመስገን ጳውሎስ ኮሚዶ مسب ቆሮንቶስ ጸጋ ካብ እግዚአብሔር حقيقة فقر እግዚአብሔር صيرتا ጸጋኻ ካብ ኢየሱስ ክርስቶስ ሕብረት ግና መስመን ኢልዎም ምስ መንፈስ ቅዱስ ኩሉ ግዜ ምሳኻትኩም ይኹን ሕብረት መሃብን ሙሳድን ኮኖንያ ይዝብል መሃብን ሙሳድን እቲ ሕብረት ክትገብሮ ዘለኩም አካል መንፈስ ቅዱስ እዩ ፍቅሪ ናይ እግዚአብሔር ግን ካብ ዘላለም ንዘላለም አይተለወጠን እዩ ጸጋውን ኩሉ ግዜ በኢየሱስ ክርስቶስ ተጋሂዱ ይልና ቃል እግዚአብሔር ሕብረት ያ ተሪፋ ያ ኮኔክሽን ማለት እግዚአብሔር ይመስገን ያ ሕብረት ግን ምስ መንፈስ ቅዱስ ይኹም ትገብሩ አይሉ አምላክ ይመስገን ንዑን እግዚአብሔር ፍግሚልና ንስገድ ፈጣሪና ኻን ንበርከኽ ንሱ አምላክና ንሕና ድማ ህዝብ ሞጋሲዩ ኢዱ ትኽብክበና ባጊዕን ሎሚ ድምፁን ተሰማዕኩም ካብዚ ሎሚ ድምፁ ተሰማዕኩም ገዲፍና ንላዕል እንድሕር ከድና ንሱ አምላክና ንሕና ህዝብ ሞጋሲዩ መንፈስ እግዚአብሔር ኦሬዲ ሓደ ምርዳእ እንዳሰደደሉ ይኸይዳሎ ማለት እዩ ዘማሪ ዓብ ምዃኑ እግዚአብሔር ጓሱ ምዃኑ ኢዱ ትኽብክበን እንበር ንሱ ባል ሓንቲ ዘይገብር ፓፓጋሎ ምዃኑ እንዳተረድኦ መጺ ማለት እዩ ሽዑ መንፈስ እግዚአብሔር ሎክ ዘይ ንሳቶም ታገረሞ ንገዛ ርእሶም ናብቲ ናይ እግዚአብሔር ድምጽ ዘሎ ቦታ ናው ወሲዶማ ማለት እዩ ዳዊት ይብለና ብእግዚአብሔር አምላኹ ጸንዐ ኢሉ ሓቀይዶ ከምዚ ዝብልቲ ቀንዲ ሓሳቡ ዳዊት ግና ንገዛ ርእሱ ናብ እግዚአብሔር ወሲዱ አጽናኒዕዋ but David comforted himself in God ዳዊት ከም ይገርዋ እግዚአብሔር ኩሉ ሕዙን አይጸናንዕኒ ንገዛ ርእስኻ ናብቲ መጸናንዕ ዝኾነ መንፈስ እግዚአብሔር ናብቲ መጸናንዕ ዝኾነ ናይ እግዚአብሔር ቦታ እንተ ደይ ወሲድከያ ኮሚልከያ ኻትነብር ማለት እዩ ወይል እግዚአብሔር ሶቨሬን እዩ ወይ ከዓ ሉዓላዊ ድሌቱ ይገብር እዩ ሓፈሻው ግን መጽሓፍ ቅዱስ ዝሃበና መምርሒ ግን እንታይ እዩ እግዚአብሔር ኩሉ ግዜ እንታይ እዩ ናይ ፍቃድ አምላኽ እዩ ብፍቃደኛ መንፈስ ደግፈኒ ኢሉ ሓቀይዶ ኣብቲ ፍቃድካ ዘሎ ቦታ ኣብኡ ይሰርሕ እግዚአብሔር ይመስገን ንሱ ጀንትል እዩ ሓቀይዶ ጀንትል ነከዳድና አይኮነን ጀንትል ንምንታይ ማለት እዩ በዘይ ፍቃድ ሓንቲ ነገር አይገብርኒ ማለት እዩ ብዘፍቀድ ካሉ መጠን ይዛአቱ ማለት እዩ እግዚአብሔር ይመስገን መንፈስ ቅዱስ እንታይ እዩ በዘይ ፍቃድ አይመጽኒ ማለት ስለዚህ ዳዊት ንገዛ ርእሱ ናብ እግዚአብሔር ወሲድዋ ወይ ከዓ ናብቲ መንፈስ እግዚአብሔር ዘለዎ ቦታ እዩ ወሲድዋ ማለት እዩ ስለዚህ እንታይ ክርዳእ ጀሚሮ እዚ ቦታ እዚ ንሱ ትኽክበና ባጊዕ አዳው ኢዱ ትኽክበና ባጊዕ ምዃንና ክርዳእን ጀሚሩ ማለት እዩ ወይ ከዓ ክርድኦ ጀሚሩ ነዘማሪ ኣብዚ ቦታ እዚ
إسكاليت ناقبرن لعل ندأتوا نابتنا إجزابير الله ونزل له بتامس أتوا منفس إجزابير كزارب كله نسوق سمع جميرو مالتي أبتدمت إجزابير زل له بتامسيو أستوعلو حد سبات إجزابير استزاري بالناي فلتنيو كم يجيرو إجزابير تزارب إجزابير كم سبا يزاربني أنت مالتي كم سبا يخون تزارب مالت إجزابير كل إجزاي تزارب نسخاجن أفتدمت زل له بتامس متأخر خان إجزابير تسمعه حنسان كل تسعني زاربي له حكيدو سبكا يستوعلني له كم زمالتيو هم زجيركم قرصوا 3/4 الروم ترد بلن دحرالو ابتبيش تزرب زلو ابزي يكون كاي تسمعوني ها جن اي سمع كان مالت اي زربنا له مالت ايكونن يزرب الله امبر كابتحان تروم دقدكا نابتحان تروم دقدكا دقرب كخت مصخلها هاني كوم يجيرو واغواغو اسمعك قيدي مالتيو هذا غزي غويتا انت غيرو نتسواي عينو مسفوسو انت يراي كالو تبلوسي سبات اوام مسيلو ميلو اوي سالا غزي قد قرصم سب ام مسيل كايلو خلا غزي تنكيفو وش تصبيق قاعد اتلكا هلا غزي تنكيفو دحار كن تايلو صبو غيرو خراين جميرو يلو እግዚአብሔር አይሰርሕን አይኮነን እግዚአብሔር አይዛረብን አይኮነን ግን ሰብ እንታይ ገበረን አይቀረበናል ማለት ነው እግዚአብሔር ሁሉ ጊዜ አምታዩ አብስራይ እግዚአብሔር ሁሉ ጊዜ አብስራይ እግዚአብሔር ሁሉ ጊዜ ድምጹ አምስማዕ ንባሮቱ ከይ ነገረ ወላ አንተ ነገር እግዚአብሔር አይገብርኒ ባሪያ ዲኻ አይኮንካኒ እግዚአብሔር ሁሉ ጊዜ ይድዛረብ እግዚአብሔር ሁሉ ጊዜ ይዝመርህ እግዚአብሔር ሁሉ ጊዜ ድምጽ ያለው አምላክ ይመስገን አብት ድምጽ ዘሎ ቦታ ካን እንታይልና መዝሙር 29 ንዕራባት የውልደን ይሉ አብ ቅድሚ ዘሎ ጽሕድ ሊባኖስ ኩሉ ይሰባብሮ ይሉ ድምጽ እግዚአብሔር ብርቱዕ ድምጽ እግዚአብሔር ኃያል አምላክ ይመስገን ድምጽ እግዚአብሔር ከም ነጎድጓድ ይልዋ መግለጺ ሲኑሉ 29 መዝሙር ድምጽ እግዚአብሔር ኩሉ አይነት ሐሳባት ኩሉ አይነት ካል ድምጽታት زيادة تكون زي يعني أملاك الكاترة لزبلة بمولو أطفيو نص بينو كم عند الدوز بالأملاك زي يستمس جاني هون سلازم أبزبوت هذا نتايلوم لومي دمس أنت سمعكم أو حج نتايلو أنا أنت تزاربكم أي بلن أنت لا أسمعكم زي كل جزء يسمع منفس كل جزء محبرات يزاربني إذا نزل لوجنا أنت يكبريلو يسمع سلازم لومي دمس أنت سمعكم كم أب مريبا كم تي أب معلت ماسا أب برخا إلو تحسب نجيروام زبوتا زقال أملاك زي كدمي تزاريبو እግዚአብሔር دغرمكم نا عبرانيان صحافي نزقال زخم زلو دغيمو منفس قدس كالو مخم يبلالو يلو كل غزي يزبل مالتي كما يبلالو لك نزتي عن 5 مزمور دغيمو مالتي كمتي اماسان مريبان ابوتاتكم زي سمعني لو مخاني دمصين تسمعكم እግዚአብሔር ይመስገን እግዚአብሔር كل غزي بمنفس قدس غيرو لو دمصين تسمعكم نغون مشتن قطرن كل غزي يزبل مالتي እግዚአብሔር ይመስገን every day يزبل لو دمصن تسمعكم لومي دمصون تسمعكم ግን እትቅርብ ዝበለ ይሰምዖ ማለት እዩ ስለዚ እዚ ደረጃታት አምልኾ እዚ ማለት እዩ ንእግዚአብሔር እንደቀረብከ ይኽትከይድ ኮልኻ እንደቀረብከ ይኽትከይድ ኮልኻ ይዛረብ አይኮነን እንደቀረብከ ይኽትከይድ ኮልኻ ስኻት ሰምዕ ማለት እዩ ስኻት ትርዳእ ማለት እዩ ኪን ትኸውን ወይ ካኒ ጎይታ እንታይ ይብለና ብዙሓት ሰባት ክንስዕበካ ኢና ምስ በሎስ ንሱ ግን እንታይ ገበሮምን ኢሉ ኣይኣመኖምን ምክንያቱ ኣብ ልብ ነፍስ ወከፍ ዘሎ ይፈልጥ ነበረሞ ብለና ጂሰስ ፐርሲቭድ ይዝብል ፐርሲቭ ማለት እንዳለው ኮሎ ፍሊ ናይ ምስማዕ ወይ ካኒ ናይ ምቁላብ ተኽእሎ ማለት እዩ እሱ ፍሊ ዝበለ ናይ ምቁላብ ተኽእሎ ነይሩ ኣብ ልብ ሰብ ዘሎ ከይዱ የንብቦ ማለት እዩ ከምዚ ብሉቱዝ ማለት እዩ ከምኡ ዓይነት ነይሩዎ ማለት እዩ ጎይታ ናይ ሰባት ሓሳባት ይፈልጥ ስለ ዝነበረ ኣይኣመኖምን ስለዚ ታይልዎም ጽኑዕ ዳእስኹም ሲልዎም ነቶም መትከል ዘይብሎም አይ ዶንት ኖ ንምንታይ ከም ዝበሎም ማለት እዩ ብዝኾነ ግን እንታይና ንብል ዘለና መንፈስ ቅዱስ ኩሉ ግዜ ንዓና ዝተዋሃበ መንፈስ እግዚአብሔር ይመስገን ኩሉ ግዜ ኸ ውሽጥና ኣሎ ነዚ ምስ በለ ጎይታ እንታይ ኢሉ ኣነ እንተኸድኩ ይሓይሽሉ ኩሉ ግዜ ይምሰኹም ዘሎ ኣቫይላብል እዩ ኩሉ ግዜ ይጸናናዓኩም ኩሉ ግዜ ይመርሓኩም ኩሉ ግዜ ንቃል ኣምላኽ ይነግረኩም ንጴጥሮስ ኣዝዩ ኢለዊጥዎ ብጣዕሚ ዝፈርሕ ዝነበረ ሰብ ብጣዕሚ ዝኾነ ሽግር እንተርእዩ ዝሃድም ዝነበረ እንታይ ኢልዎም ንስኻትኩም ኢልዎም መንፈስ ቅዱስ ድማ መልኦሞ ኢሉ ትስእ ኢሉ እንታይ ኢልዎም ስኻ ተዛረብ ከማ እንኳ ኣይበልዎን ካብቶም ኩሎም ሐዋርያት ግን ትስእ ኢሉ እንታይ ይብለና ንስኻትኩም ነቲ ራእሲ ህይወታይ ገርኩሞ ሰቀልኩሞ ኢልዎም ተሰቂሉ ገለ ከማን ኢሉ ነታ ዘረባ ዕምፅፅ ኣይበላን ንስኻትኩም ኢኹም ሰቂልኩሞ ስለዚ ንስኹም ዝበልኩሞ ዶ ኣምላኽ ዝበሎ ኣነ ሓሽ መስለኩም ኢሉ ከም ብሓድሽ ተዛሪቦም እዚ መንፈስ እግዚአብሔር ዝመልኦ ትብዓት ማለት እዩ ታ ኔክስት ስላይድ ስለዚ መንፈስ እግዚአብሔር እዚ ደረጃ እዚ ምስ ሓለፍካዮ ኢኻ ትረኽቦ ማለት እዩ ስለዚ قلطيفካ እንታይ ትግበር ማለት እዩ ኣይትመለስ እግዚአብሔር ይመስገን ጥቕሙ እንታይ እዩ ንኹሉ ናብ ኣምላኽ ክትቀርብ ዝኽልክለካ ዘበለ ብሙሉ እንታይ ይገብረልካ የዳኽመልካ ማለት እዩ
نقول زدخمو زبله مكا سوري قريتها زدخمكا زبله يدخمو منفس دماغهم وندخمنا يدغفو يلو ودخام لكم ودحان تردي لكم الله ايكونن انتي دايلو نعاخا يزدغفكا مالتي ازي قرب اب ترانزليشن ايش تكست لزلوي كمي غيرنا خمنصلي كمي كم زغبانا ينفلطني نايلو ስለዚህ ተመንፈስ ይባዕሉ በዘይ ነገር ታንታይ ዝገብረልና ጽልየልና ኣብ ቅድመ ኣምላኽ እትዘድለይካ ነገር ወይ ካቲ እንታይ ከም ዝኾንካ ክትፈልጦን ትኽእል ኢኻ ማለት እዩ መንፈስ እግዚአብሔር ግና ክትጽሊ ኮለኻ እንታይ ይገብረካ ማለት እዩ ንሱ ኣብ ክንደኻ ኮይኑ ይጽሊ ይኹም ኣለኹም ከም ዓይት ኣምላኽ ኮይና ንምዕደኩም ኣለና ኢሉ ቃል ኣምላኽ እግዚአብሔር ኣይኮነን በይኑ ዝዓይ እግዚአብሔርን ሰብን እዮም ዝዓዩ ማዓይቲ ኮወርከርስ ኢሉ እግዚአብሔር ተራራይን አናግረው ዝባል ኒሩ መዝሙር ቀለም ሕጂ እግዚአብሔር ግን ሙሴ እንታይ ኢልዎ ነዚ መንደቕ ነዚ ምኸውሕ ዝባዕልኻ እንታይ ግበሮ ኢልዎ ተዛረቦ ኢልዎ ነዚ ኸረንዳ እንታይ ክገብረልካ ስኻ እግዚአብሔር ከልግሰልካ ስልጣን ይብካሎ ቃሉ ይብካሎ መንፈስ ቅዱስ ይብካሎ ነቲ ኸረን ክትዛረቦ ነቲ ኸረን በቃል ኣምላኽ ጌርካ ከተዕዞ መንፈስ እግዚአብሔር ምሳኻ እዩ ማለት እዩ ማዓይት ኣምላኽ ሕጂ መን ይዝዓይ ዘሎ እግዚአብሔር ይዝዓይ ዘሎ ግን እግዚአብሔር ናትካ ፍቃድ ይወስድ ኣሎ ማለት እዩ እግዚአብሔር ይመስገን መንፈስ እግዚአብሔር ምስኻ ኮይኑ ይዝዓይ ኩሉ ግዜ በይኑ ኣይሰርሕን እዩ ማለት እዩ ስለዚህ እንታይ ድለና ዘሎ ከመይ ጌርና ከም ንጽሊ ከማና ይንፈልጥኒ ያሉ ክትጽሊ ኮለኻ ግን ክትጽሊ ኮለኻ ሓደ ኩሉ ሰብ ዝፈትዋ ጥቕስላ ኣብታ ታሕቲ ሓቀይዶ ነቶም ንኣምላኽ ዘፍቅሩ ከም ምኽሩ ተጸውዑ ግና ኩሉ ንሰናዮም ኩሉ ዘዝገበርካዮ ንሰናይ ድግፎ ኢልካ እንድሕር ዳ ጥው ያቢልካዮ ኣጸጋሚ እዩ ነገራት ተባላሽው ርኢኹም ኣለኹም ፎር ክኸይድ ከሎ ግን ሽዕ ምስ መንፈስ እግዚአብሔር ሕብረት ጌርካ ክትጽሊ ትጅምር ደ ኢልኻ እሱኻ እንታይ ገብሮ መገዲ ይቕንዖ ማለት እዩ ከመይ ኣተሓሳባታ ዝኾነ ይኹን ነገር እንድሕር ዳ ኣብ ህይወትካ ተባላሽው ዝኾነ ይኹን እንድሕር ዳ ፋሒልካ ኣኺልዎ ይመወዳእታ እዩ ዝበሃል የለን ኣብ ቅድሚ መንፈስ ቅዱስ ማለት እዩ ምስኡ ኾንካ ክትጽሊ ከለኻ ከመይ ጌርና ከም ንጽልና ኣይንፈልጥና ኢሉ ግን ምስኡ ኮይና ክንጽሊ ከለና ኣብ ውሽጥና አርቲኩሌት ክኸውን ዘይክእል ወይ ከዓ ብቃላት ክግለጽ ዘይክእል እህታን ክሳብ ዝመጽእ ከምኡ ጌርና ክንጽሊ ከለና ኣብቲ መንፈስ ኣዚና ኣቲና ክንጽሊ ከለና እንታይ ክገብሮ እዩ የስተኻኽሎ እዩ ንኹሉ ሽዑ እንታይ ገብሮ ዋላ ትሕማቕ ተሓሲቡ ነበር ዋላ ትገለ ዋላ ተባላሸ ዋላ ደጋጋኸያ ብምሉኡ እንታይ ገብሮ ናብ ቅንዑ የምፅኦ ጎይታን ጴጥሮስ እንታይ ኢልዎ ስኻ ደዓምሃ ንምንታይ ትፍትን ሙትሩስ ኢሉሲ ድፍእ ኣየበሎን እንታይ ዳ ንምንታይ ተዋላዊ ኢልካ ኢሉ እንታይ ገይርዎ حفا بيلو عقمو زي كوني حديتو ويد ما خقط مو زي كل نجار تازيس كان خمس سيلو صبو نجار يجنا فتينو مالتي ده حرقن تبزحي ما يتمسترعيو نعوز خون عقم سلا زين ورو نت ما يتكر مس جمره كاب እግዚአብሔር ገጹ ካለ مس جمره ወይ ካፍት ጎይታ ዝበሎ ቃል ክርስዕ مس جمره كودق جميرو مالتي ጸገም የለን ጂፒኤስ እንድሕር ተጋጊኻ እንታይ ትብለካ ጸገም የለን እንዲላ ተወስተካ ማለት እዩ መንፈስ ቅዱስ ከም ጂፒኤስ ኣይቆያቀካ ኣይጻረፈካ ኣይደኸመካኒ ቆሚሉ ሓደ እኳ ቅድሚ ኣምላኽ ጥበብ እንተጎደለቶ ኢሉ ምኽሪ እንድሕር ዳእሲ ኢኑ ማለት እዩ ነቲ ኬስ ተሓፈረ ብልግሲ ዝህብ ኣምላኽ ኢሉ እቲ ኬስ ተሓፈረ ዝብል ሲ ሓድሽ ትርጉም ከምዚ ኢሎም ተርጊሞሞ ንስኻ ከምዚ እንዲኻ ከይበለ እግዚአብሔር ይመስገን ንስኻ ንምንታይ ከምዚ ጌርካ ንፈቲንካ ወይ ትማሊ ከምዚ ጌርካ እንዲኻ ኣይብለካን እዩ every time እንታይ ይገብር ሪራውቲንግ ናብ ኣይወስደካ ማለት እዩ እግዚአብሔር ይመስገን ስለዚህ መንፈስ ቅዱስ ንድኻምና ይድግፎ እዩ ነቲ ዝደኸምናዮ ዘበለ ወይ ከዓ ነቲ ከደኸመና ዝኽእል ዘበለ ኩሉ ሓይሊ የልግሶ ማለት እዩ ንዓና ንበይና ግን እንታይ ይገብረና ኣንጻሩ ደው ክንብል ይድግፈና እቲያ ቃል ከም ዘላታ ኮት ገይረ ኣለኹ ከምዚኦም ዝብልዋ ማለት ሰናንታ ላምባኖማይ ትብል እንታይ ማለት እዩ ንዓኻ እዩ ሓይሊ ዝበካ እምበር ነቲ ዝቃለሰካ ዘበለ ኩሉ ከዓ ምሳኻ ኮይኑ እንታይ ይገብሮ ይበኣሶ ንዓኻ ከዓ እንታይ ይገብረካ ሓይሊ ይህበካ ነቲ ዝበኣሰካ ዘበለ ኩሉ ከዓ ይበኣሶ ስለዚ ናትካ ወገን እዩ ዝኸውን ኩሉ ግዜ ተጋጊኻ ብዘይገድስ ግን ናብ ቅኑዕ ነገር እንዳመርሐ ኩሉ ግዜ ናትካ ቲፎዞ እዩ ዝኸውን ቲፎዞ ምስ ጎደለካ ምስ ካልእ ወይ ከዓ ምስ ፀላኢኻ ኣይኸውንኒ ማለት እዩ እግዚአብሔር ይመስገን ካልእ حرنت لنا እግዚአብሔር ይመስገን አነስ ሲሉ ጳውሎስ በመንፈስ ተማላለሱ ሞ ትምኒት ስጋይ ክትፍጽሙን ይኹም ኢሉ ምስ መንፈስ ቅዱስ ሕብረት ካን ዳዕመቆ ኸይ ከሎ ኣብ ላዕሊ ነገር ይኻ ትማላለስ ኣብ ታሕቲ ነገር ኣይትማላለስን ኢኻ
ብዙሕ ሰብ ናብ ኣምላኽ ከይቀርብ ዝኽልክሎ እንታይ ሓጢኣት እዩ ወይ ከዓኒ ሓጢኣት ኣለኒ ኢሉ ዝሓስብ ሓጢኣት ዝበሃል ኩሉ ብኢየሱስ ክርስቶስ ስለ ዝተኸፍለ ብዛዕባ ሓጢኣት ክትገብር ዝሓስብ ዝገብረካ ካብ መንፈስ ቅዱስ ምውፃእ እዩ ወይ ድማ ስጋዊ ተሓሳስባ እዩ ኢየሱስ ክርስቶስ ዘይከፈሎ ዋጋ የለን ጳውሎስ ከምዚ ኢሉ ኣነ ግና ጸጋ ኣምላኽ ኣይንዕቕን ኢሉ I'm not going to set aside the grace of God ይብል ነቲ ጸጋ ኣምላኽ ሲ እወ ኣሎ እንዲዩ ግን ድሓን ንሱ ኢለሲ ኣይገድፎን እዩ ዝብል ዘሎ ጸጋ ኣምላኽ ኦፍ ኮርስ ዝንዕቕ ሰብ የለን ግን እቲ ምሳብ ምንዓቕ ገይሩ ተጻሒፉ ዘሎ እንታይ ማለት እዩ ጸጋ ኣምላኽ እንከሎሲ ካልእ ሃሰስ ምባል ማለት እዩ እዚ እንታይ ጸጋ ኣምላኽ ምንዓቕ ማለት እዩ ስለዚ ብመንፈስ ተተመራሕኩም ኢሉ ብመንፈስ ተተመላለስኩም ኣብ ልዕሊ ኩሉ ኢኹም ትመላለሱ እግዚአብሔር ይመስገን መንፈስ ምምልላስ ወይ ከዓ ብመንፈስ ቅዱስ ምዃን ኣብ ልዕሊ ኩሉ ነገር ክትመላለስ ዝገብረካ ሓይሊ እግዚአብሔር ይመስገን ኣብዚ ቦታ እዚ ገላትያ ምዕራፍ 5 ሰብ ገላትያ ሓደ ጌጋ የማጋግዮሞም ሰባት እሱኻ እንታይ ኢሎሞም ጸጋ ኣምላኽ ተቐቢልኩም ወይ ከዓ ብጎይታ ኣሚንኩም ከለኹም ሲ እንታይ ክትገብሩ ትኽእሉ ኢኹም እቲ ናይ እግዚአብሔር ሕጊ ክትገብርዎ እንድሕር ዳኣ ዘይፅዒርኩም እግዚአብሔር ኣይሕጎስኒ ዝብል እዩ እግዚአብሔር ብኢየሱስ ክርስቶስ ሓንሳብ እናሓዋሮን ተሓጒሱ እዩ ኩሉ ግዜ ሕጉስ እዩ በኣና እግዚአብሔር ይመስገን እቲ ስኻ ገይረዮ ኢልካ ተሓስቦ ምንም ኣይኮነን ናብ ቅድሚ እግዚአብሔር ምክንያቱ ናይ ኢየሱስ ክርስቶስ ዝተኸፍለ ዋጋ ኣዝዩ ዓቢ ማለት እዩ ጸጋ ኣምላኽ ተገሊጹ ንኩሉ ሰብ ከዓ ምድሓን ኣምፅእ ኢሉ ካብ ሕጂ ንንዮ ግን እግዚአብሔር ኣብ መንፈስ ቅዱስ ኮንካ ክትመላለስ ሓሳብ ኣምላኽ ክትፈልጥ ንስኻ ብኡ ክትረብሕ እዩ ዝደለየካ ሓደ ሕቶ ሓይቶሞ ንጎይታ በዚ ወርሓትስ መንግስቲ ከተቕንዕ ዲኻ ኢሎሞ ሪስቶር ክትገብራ ዲኻ ንእስራኤል በቃ እቲ ኩሉ ኣብ ቅድሚ ኣሕዛብ ዝነበረና ጽልኢ እቲ ዝጨቆነና ኩሉ ሕጂ ንሕና ንፈድየሉ ኢሎም ሓሲቦም ማለት እዩ እንታይ ኢልዎም ኣቦ ብስልጣኑ ዝመደቦ ግዜኡን ዘመኑን ክትፈልጡ ናታትኩም ኣይኮነን ባት ሓደ ነገር ግን ኣገዳሲ ኣሎ ኢልዎም ኣገዳሲ ነገር ግን ኣሎ እሱኻ እንታይ እዩ ሓይሊ ክሳብ ትቕበሉ ካብ ኢየሩሳሌም ኣይትውፅኡ ኢልዎም እግዚአብሔር ይመስገን ሕጂ ብዛዕባ ንምንታይ ከም ዝተሓስቡ ስልጣን ደልይኹም ኮ ኢኹንሲ ኣይበሎምን ብርግጽ ከም እዮም ደልዮም ነይሮም መንፈስ ቅዱስ ስለ ዘይነበሮም ድማ ኣጸቢቖም ስለ ዘይተለወጡ ነበሩ እቲ ሓሳብ ኣምላኽ ትምኽሪ ኣምላኽ ይርድኦም ነይሩ እንድሕር ርኢናዮ ክሳብ መጨረሻ ንእስራኤል ፍልይቲ ገይሮም እዮም ድርእይዋ ነይሮም ጴጥሮስ ናብ ቤት ቀርኔሌዎስ ናብ ህዛብ መጺሲ ተገሪሙ መንፈስ ቅዱስ ካብ ህዛብ ከኣቱ ክእል ነይሩ ዲሎም ከምዚ ኣውሮጳውያን ናብዚ ዓዲ ምስ መጹሲ ነዞም ሬድ ኢንዲያንሲ ኣምላኽ ቅበሎም ክእል ዶ ኣይክእልን ዝብል ሕቶ ልዒሎም ወይ ናብ ኣፍሪቃ ምስ መጹኹም ኢሎም እዚኦም ሲ ከማና ድዮም ሰብ ድዮም ዋላስ ቁርብ ይሽተ እንታይ ማለት እዩ ሰብሲ ኣብ ኩሉ ደረጃታት ናቱ ዝኾነ ስጋዊ ተሓሳስባ ኣለዎ ማለት እዩ ሬሲዝም ሲ ናይ ስጋ ሓሳብ እዩ ሰብ ግን ብመንፈስ ክመላለስ ከሎ ግን ነቲ ኣምላኽ ዝፈጠሮ ዘበለ ኩሉ ጽቡቕ ፍቕሪ ዘፍቅሮ ማለት እዩ እግዚአብሔር ይመስገን ስለዚ ከምዚ ዓይነት ሓሳብ እንከለዎም ጎይታ እንታይ ኢልዎም ኖ ከምዚ ስልጣን ስለ ዘለኹም ኢኹም ሕጂ ከም ስለ ዘለኹም ምክንያቱ ደቂ ዘብዴዎስ ኣድዮም ከይተረፈ ለምንልና ኢሎማ ክኾኑ ይኽእሉ ወይ ድማ ባዕሉ ሓሲባ የማንካን ጸጋምካ እንተኾን ኣብ ከምዚ ክመላለሱ ካብዚ ኩሉ ከድሕኖም ዝኽእል ነገርሲ ነቲ ዝጋገይዎ ዘለዉ እዚ ተጋጊኹም ኢልካ ምውቃስ ኣይኮነን ብዛዕባ ጌጋ 100 ጌጋ 1000 ጌጋ ኩሉ ሰብ ጌጉ ይፈልጦ እዩ ሓደ ነገር ግን ኣገዳሲ ኣሎ ሓይሊ ዘለዎ ካብ ዘለኹሞ ኩሉ ዓይነት ህይወት ከዓ ክናግፈኩም ዝኽእል ኢልዎም መንፈስ ቅዱስ ዝበሃል ኣሎ ኢልዎም ንዕኡ ተጸበዩ ከይትወፁ ንሱ ምስ ተቐበልኩም ግን እንታይ ክትገብሩ ኢኹም ኢልዎም ንብዘሎ ዓለም ወንጌል ክትነግሩ ኢኹም ኢልዎም እግዚአብሔር ይመስገን ስለዚ ኢየሱስ ክርስቶስ ኣገዳሲ ኢሉ ዝሓስቦ ዝነበረ ኣርእስቲ ገዲፍካ ካልእ ኣርእስቲ ኣይለዓልኒ ማለት እዩ መንፈስ ቅዱስ ምቕባል ብመንፈስ ቅዱስ ምምልላስ ብጸጋ ኣምላኽ ምዃን ብመንፈስ ምዕባይ ዝብል ቃላት ኣብ መጽሓፍ ቅዱስ ደጋጊሙ ኣዝዩ ፎካስ ተገብረሉ ኣርእስቲ እዩ እግዚአብሔር ይመስገን ስለዚ መንፈስ እግዚአብሔር እንታይ ዝህብ ኣምላኽ እዩ ሓርነት ዝህብ ኣምላኽ እዩ ኔክስት ስላይድ ድማ እንታይ እዩ ፍቕሪ እግዚአብሔር ኣባኻ ወይ ከዓ ፍቕሪ ኣምላኽ ተስተማቕር ማለት እዩ እግዚአብሔር ይመስገን ፍቕሪ ዘይህብ ሰብ ፍቕሪ ኣምላኽ ዘይተለማመደ እዩ ወይ ከዓ ፍቕሪ ኣምላኽ ዘይፈልጥ እዩ ማለት እዩ ሰባት ፍቕሪ ኣምላኽ ክጎድሎም ከሎ እዮም ኣብ ህይወቶም ዘይድሊ ነገር ውሳኔ ዝውስኑ ወይ ከዓ እግዚአብሔር ዘይፍቅሮም ኮይኑ ክስምዖም ከሎ ማለት እዩ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰት እታ ተስፋ ድማ ኣይትሕፍርን እያ ኢሉ ጳውሎስ ሕጂ እግዚአብሔር ንኩሉ ሰብ እዩ ዘፍቅሮ ብመንፈስ ቅዱስ እቲ ፍቕሪ ኣምላኽ ናባኻ ክፈስስ ግን እንታይ ማለት እዩ መንፈስ እግዚአብሔር ዘለካ ሕብረት ክዓቢ ከሎ እዩ ማለት እዩ ኣዝዩ
متكأتا زي بلو أبقى أملاخ ويكاب حدش كدان كنبرو لزقبا منفس قدس زلك حبرت كعبي قال كله تترفه تسقم يقولون نسون ترغب كاغن حلالي قال كله ترف غيلي مالتي باولوس كم زيلو له انا بمنفسين تايز قبرو املاخ زغلغلو يلو سلاز اغلغلوت كمان بمنتاي بمنفسي مالتي سبات كم زيلو له يعقوب سنتايلو اتاما كلكم زلو وغن باسنسي كابي يزمص يلو حتو حديتو وغن باسنس كابي يزمص من نقاط مزرراب معماي وي كابز كله دايركت لون اموق اسماياتون اتاما كلكم زلو وغن باسنسي كابي يزمص يلو كابتي ابا اكلاتكم زلو ايكونن تنايت بيت كريستيان حقي يكونن كالكيلو زلو ويتم سبات مستم كالوت جروب سلو زغون ايكونن እንዳይዳ اتاما اكلكم زلو وغ كابي يزمص يلوم كابتي ابا اكلاتكم كوينو زواغاكم زلو سغاكم دو ايكونن ስለዚህ ሰባት ናፍስ ጋውነት ኮዱ it's natural it's quite natural normally ማለት ሰብ ንስጋውነት የተፈጠሩ حقيدو اني بحطيات طنستني بابسخ اتولدكو يلو داويت داي مالتيو سب كابت ادم زودقلو جميرو قليل ነገር ንዑ حطيات تغبر انبر صدق تغبر አይኮነን اب منفس قدس يمرس خون ወይ ካካአትሎ ካخوጽ مالتي ብዙሓት ሰባት ኩላትና مالتي ናብ ጎይታ ክንመጽ ኾለና ናብ ነትፍርድ አምላኽ ወይ ድማ ሰብ ንሲኦል ከያቱ ሰብ ህይወት ክረክብ ይመጽዩ አቤተ ክርስቲያን ምስ መጻኻ ምስተማለስካ ግና ትና ጎይታ ነገር ትሎም ደሞ ድሓርታ ይትኾን ኣብቲ ዘይድል ኻል ሓሸው ኢኻ ታአቱ ማለት እዩ ሎም ግና መንፈስ ቅዱስ ካብቲ ሓሸው ይትኽንወጽ ይደልየና ማለት እዩ ናብቲ መንፈስ ቅዱስ ዘሎ ህላውነት ናኡ ጥራይ ከነድህብ ስትራክቸር ጽቡቕ እዩ ግን ስትራክቸር ዋላ እንተ ዘይሃልዩ አቤተ ዝገርመኩም አብ ግብረ ሐዋርያ ዝነበረት ቤተ ክርስቲያን አገዳስ ክነሱ ስትራክቸር አይነበራን እንዳስተኻኸለት ይኸይዳ ግን ሓደ ጽቡቕ ነገር ነይሮም መንፈስ ቅዱስ ግና ኩሉ ግዜ ነይሮም ማለት እዩ ኩሎምን ዘይኮኑ ኹሉ ምክንያቱ ባእስታት ገለመለት ርእይኻ ወላብቲ ግብረ ሐዋርያት ማለት እዩ ብስጋ ብመግቢ ብጥሪት ብገለ ማለት እዩ ግን ጴጥሮስ ከምዚ ኢልዎም ንሃናና ንሰጲራን ተአገዳስ ነገር ናብቲ ኸምታት ምሕሳብኩም አይኮነን ኢልዎም ወይ ትምሕባእኩም ገለ አይኮነን እንታይ ዳ ትገንዘቡን ካብ መጀመርታ ናትኩም ይኮን ነይሩ ኢልዎም ንመንፈስ ቅዱስ ክትሕስዎ ንመንፈስ ቅዱስ ክትፍትንዎ እዚያስ ይግጥማሊ አይግጥማን ንሕአና ያ ነይራ ክትፍትንዎ ምሕሳብኩም ግን ዚያ ናብዚ ሓደጋ ዝተውጽቕኩም ደላ ኢልዎም ዲያቡ ሰባት ነይሮም አይነበሩን ነይሮም መንፈስ ቅዱስ ቀዚፍዎም አይቀዘፎምን ግን እቲ ናይ እግዚአብሔር ክብሪ እቲ ናይ መንፈስ ቅዱስ ክብሪ ኣብቲ ቦታት ዝነበረ ግን ከምኡ ዓይነት ነገር አይፍቅድ ነይሩ ክትፍትኖ ኢልካ ክትሓስብ እዚ እግዚአብሔር ይቕረዝ ዘይብለሉ ሓጢአት እዩ ከምኡ ኢልዎም ኣሎ አቦታትኩም ስፈተኑኒ እግዚአብሔር ክፍትነካ ዳምብር ሳኽ ክትፍትኖ አይግባእካኒ ማለት እዩ ፈተኑኒ ኢልዎም ማለት እዩ ስለዚ ኩሉ ዓይነት ዘይጽቡቕ ነገር ክመጽእ ባህርያዊ እዩ ምክንያቱ ሰብ ብኡ ስለ ዝተፈጥረ ቤተ ክርስቲያን ከምኡ ክትኮን ግን አይግባእን እዩ ብጎይታ ዝኣመነ ሰብ አይግባእን እዩ መንፈስ ቅዱስ እንዳሃለዎ ሰማይን ምድርን ዝፈጠረ ቃል ኣብ ውሽጡ እንዳሃለዎ ብኡ ገይሩ ንኹሉ ዓይነት ዘደኽሞ ዘበለ ክደኽምና ኻል ከምኡ ክኾን ግና አይግባእን እዩ ማለት እዩ እግዚአብሔር ይመስገን ስለዚ ፍቅሪ አምላኽ ከተስተማቕር ይድግፈካ እዩ ማለት እዩ ኣብ ክንዲ ጽቡቕ ዝገበረሉ ሲ ዝመውት የለን ኢሉ ሓቀይ ብድሕሪኡ ኣብ ክንዲ ይቕረት ኣብ ክንዲ ክፉእ ዝገበሮ ኣብ ክንዲ ጽቡቕ ዝገበረሉ ኸማን ምናልባት ሓደ ሕያዋይታት ተረኺቡ ኢሉ ክርስቶስ ግና ከምዚ ዓይነት እዩ ፍቅሪ ነይርዎ ስለዚ እዚ ካልእ ዓይነት ፍቅሪ እዩ ማለት እዩ እቲ ዘለካ ምስ ሰባት ሕብረት ምውሃብን እቲ ጽቡቕን ዝገበረልካ ጽቡቕ ምግባር እሱ ኣይኮነን ንሱ ይኮነን እንዳማዕበለ ድሓርና ፍቅሪ አምላኽ ዝቕየር ኖ ዲፈረንት እዩ ምስ መንፈስ ቅዱስ ሕብረት ኣብ ዝሃለወካ እዋን ፍቅሪ አምላኽ ካልእ ዓይነት እዩ ኣጋፔ ዝበሃል ንጸላእት ከይተረፈ ዘፍቅር ማለት እዩ ካልእ ዓይነት ፍቅሪ ዝውሃበካ ኢሉ እግዚአብሔር ይመስገን መዝሙር 37 ከምዚ ኢሉ ኣሎ ብእግዚአብሔር ተሓጎስ ኢሉ ንሱ ኸኣ ልብኻ ዝደልዮ ክህበካ ኢሉ ዲላይት ኢን ዘ ስፒሪት ይብለና ከምዚ ማለት እዩ ናይ ሰብ ዳግማይ ዝተወልደ መንፈሱ ኣብ ውሽጡ እንታይ ኣለዎ ሓጎስ ኣለዎ ኣብ ውሽጡ ፍቅሪ ኣለዎ ኣብ ውሽጡ እንታይ ኣለዎ እምነት ኣለዎ ኣብ ውሽጡ ዓቕሊ ኣለዎ ኣብ ውሽጡ ትዕግስቲ ኣለዎ ኣብ ውሽጡ ኮንተንትመንት ያእኽለን ምባል ዝበሃል ኣለዎ እዚ ኩሉ ግና ምስ መንፈስ ቅዱስ ሕብረት ተዘይገይሩ ኣይግለጽን ሪኦም ኣለኹም ጳውሎስ ከምኡ ኢልዎም ብጎይታ ተሓጎሱ ደኪመ ተሓጎሱ ብለኩም ኣለኹ ምስ በለ ትድልየትኩም ዘበለ ኸኣኒ
ክህበኩም እንታይ ማለት እዩ ብጸሎትን ልማና ናብ ቅድሚ ኣምላኽ ኣቕርብዎ ምስኡ ከዓ ምስጋና ወስኹሉ ኢሉ እንታይ ማለት እዩ ሰብ ምስ እግዚኣብሔር ወይ ከዓ ምስ መንፈስ ቅዱስ ሕብረት ገብር ከሎ ውሽጡ ብሓጎስ ይዝመልእ ውሽጡ ብፍቕሪ ኣምላኽ ይዝመልእ እቲ ድሌታቱ ኣብ ቅድሚ ኣምላኽ ክኾን ከዓኒ ፀገም የብሉን ስለዚ እዩ ልብኻ ብእግዚኣብሔር ይተሓጎስ ኢሉ እቲ ልብኻ ብእግዚኣብሔር ይተሓጎስ ማለት ኣብ ውሽጡ እንታይ ኣለዎ ሕብረት ምስ ኣምላኽ ምስ ገበርካ እዩ ማለት እዩ ምስ መንፈስ ቅዱስ ሕብረት ምስ ገበርካ እዩ ማለት እዩ ብጎይታ ተሓጎሱ ደጊመ ተሓጎስ ተይልካዮ ንሰብሲ ኣብ ሓጎስ ዘየለስ ክሕጎስ ከቢድ እዩ ስለዚ ዳዊት ነዚ ስለ ዝፈለጠ እንታይ ገይርዋ እዚኦም ብዳርባ ኣምልኽ ቆትሉን እዮም ኢሉ ነፍሰይ ንምንታይ ትጉሂ ንምንታይ ከተጨንቕን ኣለኹ ስለምድሓን ገፁ ገና ከመስኩነ እየ ተስፋ ካብ ኣምላኽ ግበር እንዳበለ ንርእሱ ቃል ኣምላኽ እንዳነገረ ንእግዚኣብሔር እንዳመስገነ ንርእሱ ኣብቲ በረኽቲ ከመላልሳ ጀሚሩ እግዚአብሔር ይመስገን ኣምባቆም ከም ኢሉ ሕጂ ኸማን ኣብ በረኽቲ ቦታ እየ ዝመላለስ ካብዚ በረኽቲ ቦታ ዘውርደኒ የለን ኢሉ ዋላ ወይና ኣይፍረ ዋላ ከምዛ ይኹን ዋላ ድምፂ ኣባጊ ኣይስማዕ እንታይ ክገብረ ኣብ በረኽቲ እግዚአብሔር ከዓ ሓይለ እዩ ንሱ ንእዳወይ ከም ናይ ኤራብ ገብረን ኣብ በረኽቲ ቦታ ኸዓኒ ከመላልሰኒ ኢሉ እግዚአብሔር ይመስገን እግዚአብሔር ከዓ ከማ ቃል ሂብዎ ጻድቕ ብምንታይ ዝነብር ኢልዎ ብእምነቱ ያትብል ርኢኹም ኣለኹም እንታይ ማለት እዩ እቲ ናይ ሓባር እቲ ናይቲ ቤተ ክርስቲያን እቲ ናይቲ ዓዲ እቲ ቁጠባ እትገልእ እሱ ይኮነን ናትካ ደሲኒ ዝነግረካ ማለት እዩ ስኻ ምስ ኣምላኽ ዘለካ ሕብረት በይኑ እንታይ ግባር እዩ ኣኻሊ ማለት እዩ ኣምላኽ ይመስገን ፍረት ፈሪ ዝብል ኣሎ ድሕሪኡ እንታይ ማለት እዩ ጥምቀት ዮሃንስ እዚ ኣጵሎስ ዝበሃል ሰብ ኣሎ ብጣዕሚ ደስ ዝብለኒ ሰብ እዩ ዋላ ሓንቲ ነገር ኣይፈልጥን እዩ ጎይታ ተቐቢሉ እንታይ ይብለና ኢሎኬንት እዩ ነይሩ ወይ ከዓ ምሁር እዩ ነይሩ በቲ ናይ ግሪካውያን ፍልስፍና ድማ ብናይ ብሉይ ኪዳን መገዲ እግዚአብሔር ይፈልጥ እዩ ካልእ ግን ዋላ ሓንቲ ዝፈልጦ የብለን ሓንቲ ነገር ጥራይ ዝፈልጥ ጥምቀት ዮሃንስ ጥራይ ዝፈልጥ ግን ሓደ ጽቡቕ ነገር ነይርዎ ብመንፈስ ቅዱስ ግና ዝተቃጻጸለ እዩ እቲ ኩሉ ትፈልጦ እቲ ኩሉ ዝሃዋለልካዮ ተሪፉ ብመንፈስ እንድሕር ተቃጻጺልካ ሓላል እዩ ኣሜን ስለዚ እንታይ ይብለና ጥምቀት ዮሃንስ ጥራይ ዝፈልጥ ክነሱሲ ብመንፈስ ሞይቁ ብናይ ኢየሱስ ብዛዕባ ናይ ኢየሱስ ይነግር ኣጥቢቑ እውን ይምህር ነበረ ነቶም ኣመንትኻ ብጸጋ ኣምላኽ ብዙሕ ጠቐሞም ኢሉ ቃል ኣምላኽ ጥቕሚ ኢሉ ዝምዝግቦስ ኣየናይ ማለት እዩ መንፈሳዊ ኣገልግሎት እዩ ብመንፈስ ኮንካ ትገብሮ ነገር እዩ እንድሕር ደኣ ብመንፈስ ሞይቆም እንድሕር ደኣ ጽቡቕ ዝኸዱ ሰባት ርኢና ፈሪሽዎም እዩ ኢልና ይንሕሰብ እንድሕር ደኣ ከምኡ ኮይኑ ኩላህና ክፍርሸና ይግባእ ማለት እዩ እግዚአብሔር ይመስገን ኣብ ፀጽባሕ ሓድሽ እዩ ኢሉ ኤርምያስ ኣብ ፀጽባሕ እንታይ እዩ ሓድሽ እዩ ንመን እዩ ንእግዚአብሔር እዩ እሱ ሓድሽ ነይሩ መጀመርታ ክትፈልጦስ ድሓር ግን ሓድሽ ነገር ስለ ዝተሰኣኖ ኣይኮነን ስኻ ግን ሓድሽ ስለ ዘይፈለጥካ ኣውጠጠው ኢልካ ኣለኻ ማለት እዩ እግዚአብሔር ግን ኩሉ ግዜ ሓድሽ ኣለዎ ኣብ ፀጽባሕ ሓድሽ እዩ እሙን ምዃንካ ከዓኒ ዓብዪ እዩ ኢሉ ድጓዓ ኤርምያስ ማለት እዩ እግዚአብሔር ይመስገን ክውድኤ ንምትጋህ ኣይትተሃከዩ ብመንፈስ ተቃጸሉ ንእግዚአብሔር ከዓኒ ኣገልግሉ ኢሉ ኣምላኽ ይመስገን መንፈስ ቅዱስ ከዓኒ ከተገልግል ይድግፈካ እዩ ማለት እዩ ርኢኹም ኣለኹም እንታይ ይብለና ኣሎ ብመንፈስ ተቃጸሉ ንእግዚአብሔር ኣገልግሉ ብመንፈስ ከይተቃጸልካ ትገብሮስ ኣገልግሎት ዲ ኣይኮነን ሕሰበሉ ማለት እዩ ጳውሎስ ብመንፈስ እየ ዘገልግሎ ኢሉ ብመንፈስ ከይተቃጻጸልካ ዝግበር ኣክቲቪቲ ብምሉእ ከምዚ ኢሉ እግዚአብሔር ብሱፐርናቹራል ዝኾነ ሓዊ ወይ ከዓኒ ብመለኮታዊ ሓዊ ገይሩ ዕዮ ነፍሲ ወከፍ ክሕልፎ ኢሉ እቲ መዓት ጃንክን ሓሰርን ዝኣከበ እንታይ ክገብር እዩ ክድሕን እዩ ነፍሱ ጥራይ ክትወፅእ ማለት እዩ ምክንያቱ ነፍሱ ኸማን ብምንታይ እዩ ፀጋ ኣምላኽ ስለ ዝኾነ ምድሓን ብፀጋ ስለ ዝኾነ ማለት እዩ እቲ ወርቂ ብዕዮ ብወርቂ ዝጸንዓሉ ግና ሻይን ይገብር ኢሉ እግዚአብሔር ይመስገን እንታይ ማለት እዩ ዝኾነ ዕዮ ትገብሮ ብመንፈስ እንድሕር ደኣ ዘይኮይኑ እንተቋረፅካዮ ጽቡቕ እዩ ዝኾነ ትህቦ ንኣምላኽ ተምፅኦ መስዋዕቲ ብመንፈስ ተሓጒስካ ውሽጥኻ ኦፍ ኮርስ ዋጋ ክትከፍል ከለኻ ኣይትንክፈካን ኣይኮነን ግን ዋጋ ክትከፍል እንዳተንከፈካ ክነሱ ኣብ ውሽጥኻ ግና መንፈስ ቅዱስ ፍሉይ ዝኾነ ሓጎስ ክህበካ ተዘይጀሚሩ እግዚአብሔር ሕጉስ ወሃቢ እዩ ዝፈቱ እግዚአብሔር እንታይ ዝፈቱ ኢልዎም ሰብ ቆሮንጦስ ጳውሎስ ብዛዕባ ኣዋፅኦ ምስ በሎም ሕጉስ ወሃቢ እዩ ዝፈቱ ኢልዎም ሰብ ኣካያ ዝበሃሉ ኣለዉ ብጣዕሚ ደስ ዝብሉ ኣመንቲ እንታይ ይብለና ሓለፋት ጥልቂ ዝኾነ ድኽነቶምሲ ኢሉ ብምብዛሕ ልግሶም ዓዘዙ ኢሉ እናለመኑና ኢሉ በጃኹም ውሰዱ በጃኹም ሃብዎም ብሎም ብጣዕሚ እዮም ድኻታት ግን እዚ ፀጋዚ ኣባኹም ከዓ ክመፅእ ወይ ከዓ ኣባኹም ከዓ ክትፈልጦ ይደሊ ኣለኹ ኢልዎም ሰብ ቆሮንጦስ ፀጋ ስለ ዝበዝሓሎም ሓለፋ ጥልቂ ዝኾነ ድኽነቶም ብምብዛሕ ልግሶም ዓዚዞም በቃ እንዳለመኑ በጃኹም ውሰዱ በጃኹም ሃቡ እዮም ዝብሉ እዚ ፀጋ እዩ ዝበሃል ሃቡ ኣይበሃልኒ ቤተ ክርስቲያን ነቲ ሰብ ፀጋ ክበዝሓሉ ከሎ ቺርፉል ጊቨር እግዚአብሔር ዝፈቱ እንታይ ዝፈቱ ሕጉስ ወሃቢ እግዚአብሔር ይመስገን
ካብ ኣምላኽ ዓስቢ ዘለውን ሕጉስ ኮንካ ክትገብሮ ከለኻ እዩ ዘይተሓጎስካ ትገብሮ ነገር ዘይተሓጎስካ ተገልግሎ ዘይተሓጎስካ ትህቦ ዘበለ ኩሉ ሓንሳብ ደው ኣቢልካ መንፈስ ቅዱስ ጥራይ ኣብ ሂወትካ ዓድም ማለት ወይ ከዓ ምስ መንፈስ ቅዱስ ክትዓብለካ እግዚአብሔር ይመስገን ንኹሉ ዘዳኸመካ ንኹሉ ዝባእሰካ ንኹሉ ዘጠራጥረካ ምስ ተባእሰልካ ሽዑ እንተሃብካ ጽቡቕ እዩ እንዲያውም ጠጠው ከተብሎ ይትኽእል ኒኻ ኩሉ ግዜ ኢኻ ትህብ ማለት እዩ እግዚአብሔር ይመስገን ንእግዚአብሔር ኩሉ ግዜ ኢኻ ምስጋና ተምጽእ ንእግዚአብሔር ኩሉ ግዜ ሂወትካ ኢኻ ትህብ ኣምላኽ ዝተመስገነ ይኹን ስለዚ ብመንፈስ ምዃን ኣብ መጽሓፍ ቅዱስ ኣዝዩ ኣገዳሲ መተካእታ ዘይብሉ ዝተዋህቦ ቦታ እግዚአብሔር ይመስገን ታ ግዜ እውን ኣኺለያ ወይታ ይባርኽኩም እንጸልይና አሜን